እግዚኣብሔር ስሙ ዝተባረኸ ይኹን። ኣሜን። መጀመርታ ንእግዚኣብሔር ንኣምላኽ ኣመስግኖ፣ ምኽንያቱ ንኣምላኽ ከተገልግል እግዚኣብሔር ተዘይደገፈካ ኣይከኣልን። ካልኣይ ከዓ ንኣመሓደርቲ ቤተክርስትያን ኣመስግኖም፣ ኣብዚ ንኣገልግሎት ዕድል ሂቦም ንኸገልግል ስለ ኣፍ ደገ ዝኸፈቱለይ እግዚኣብሔር ይመስገን፣ ጎይታ ይባርኩም ይብሎም። ንጉባኤ እውን ዌልካም ስለ ዝበልኩም ነመስግነኩም፣ እግዚኣብሔር ይባርኩም። ጎይታ ይባረኽ። ሰላምታ ኣሎኒ። መጀመርታ ካብ ስድራይ ሰላምታ ተቐበሉ። ከምኡ ከዓ ካብታ ዘገልግላን ዝግልገለላን ቤተክርስትያን ሰላምታ ተቐበሉ። ምኽንያቱ ኪድ ንበረኸት ኩን ኢሎም ጸልዮም ስለ ዘፋነዉኒ፣ ስለዚ ሰላምትኦም ከዓ ተቐበሉ። ጎይታ ስሙ ይባረኽ። እቶም ካብ ኬንያ ዝመጹ ክልተ ሰብ መነ መን እዮም? እስከ ኢድኩም ኣርእዩኒ። ኦኬ፣ ኣነ ፓስተር ተኽለ ሃይማኖት ማለት። Thank you። እወ፣ ምኽንያቱ ኣብ ኬንያ ንነዊሕ እዋን ዘገልገልኩላን ዝተገልገልኩላን ቤተክርስትያን ክሳብ ሕጂ ከዓ ዝዝክሩኒ ኣላ። ካብታ ዝዝክሩኒ ሓንቲ ላካርታ ካንታ እያ ትብል ስለ ዝፀሓፉ ይብሎም ስለ ዝነበርኩ እያ። ሕጂ እውን ንዓኹም ላካርታ ካንታ ፀሓፉ። ካልእ እንታይ እዩ ዝብል ብኣምሓርኛ? ሞኝና ወረቀት የያዘው አይለቅም። እንተፅሒፍኩማ ትሕዝ እያ። እንግሊዛውያን እውን እንታይ ይብሉ? The best ink is better than the kindest mind። ካብታ በላሕ ኣእምሮሲ እቲ ሃሳስ እርሳስ ትሓይሽ። ስለዚ ፀሓፍ። እሺ፣ እግዚኣብሔር ስሙ ዝተባረኸ ይኹን። እግዚኣብሔር ኣምላኽና ሕያው ኣምላኽ እዩ። ዝተዓደመ ይተዓደም፣ ዝመፀ ይምፃእ፣ ዝሰበኸ ይስበኽ፣ የሱስ እንተዘይመፂኡ ኩሉ ብላሽ እዩ። ፅቡቕ ተዛራባይ ክመፅእ ይኽእል እዩ፣ ንፉዕ ሰባኻይ ክመፅእ ይኽእል እዩ፣ የሱስ ተዘየለ ግን ብላሽ ኣሕዋተይ። ስለዚ ነቲ ኩሉ ዝገብር ኩሉ ክልውጥ ዝኽእል ጎይታ እስኪ ሓንሳብ ህድእ ኢልና ንፀውዓዮ። ንዓና ብልበይ እስከ በሎ፣ ንዓና ብልበይ በሎ ኣሕዋተይ። እግዚኣብሔር ንሰብ ክፈጥሮ ከሎ ልቢ ምስ ፈጠረሉ ናይታ ልቡ መፍትሕ ኣብ ኢዱ ይሂብዎ። ስለዚ ልብና መፍትሓ ኣብ ኢድና እያ ዘላ። ልቢ ሰብ ሓንቲ እያ መፍትሓ፣ ንስኻ ብውሽጢ እያ ትኽፈት። እንተኸፈትካያ ክትክፈት እያ፣ እንተዓጹኻያ ከዓ ክትዕጾ እያ። ስለዚ እስከ ፈቲና ንኽፈተሉ ጎይታ፣ ልብና ከፊትና ፈቲና ንኽፈተሉ። ጎይታ እውን ባዕሉ ኣብ ራእይ ዮሃንስ እንታይ ይብል? እንሆ ኣብ ኣፍ ደገ ኮይነ ኳሕኳሕ እብል ኣለኹ። ሓደ እኳ እንተኸፈተለይ ናብኡ ክኣቱ ምስኡ ክድረር እየ ይብል። ስለዚ ኩልና እስከ ልበይ ይኸፍተልካ ኣለኹ ጎይታይ ንበሎ ኣሕዋተይ። ኩልና እስከ ልብና ንኽፈተሉ። ሃሌሉያ። ቅዱስ ኣቦ፣ ስለዚ ሰዓት እዚ የመስግነካ፣ ስለዚ ጉባኤ እዚ የመስግነካ፣ ስለዚ ቦታ እዚ የመስግነካ። ጎይታ ሰራዊት፣ ኣብ ማእከልና ንስኻ ክትመላለስ፣ ንስኻ ባዕልኻ ክተገልግለና፣ ንስኻ ባዕልኻ ክትምዕደና፣ ንስኻ ባዕልኻ ድላይካ ክትገብር ጎይታ፣ ብወድኻ ብኢየሱስ ክርስቶስ ስም ንዕድመካ ኣለና። እግዚኣብሔር ኣቦ፣ ንስኻ በይንኻ ዓቢ ኣምላኽ ኢኻ። ትልውጥ ንስኻ ኢኻ ጎይታ፣ ትባርኽ ንስኻ ኢኻ። እግዚኣብሔር ኣቦ፣ ነቲ ዝንገር ቃል እግዚኣብሔር ኣምላኽ ካብ ልብና ክምንጥል ዝደሊ መንጣሊ ብጎይታ ብኢየሱስ ክርስቶስ ስም ንኣስሮ ኣለና፣ ይተኣሰር። ብኢየሱስ ክርስቶስ ስም ይተኣሰር። ኦ ጎይታ፣ በዚ ሰዓት እዚ ዝተረረ ልቢ ክልስልስ ጎይታ ንጽሊ ኣለና። ልዑል እግዚኣብሔር ኣምላኽ፣ ልቢ ጉባኤ ክኽፈት እግዚኣብሔር ኣቦ፣ ልቢ ህዝብኻ ክኽፈት ልዑል እግዚኣብሔር ኣምላኽ፣ ልቢ ህዝብኻ እግዚኣብሔር ኣቦ ክጸናናዕ ብጎይታ ብኢየሱስ ክርስቶስ ስም ንጽሊ ኣለና። ጎይታ፣ ንስኻ ምጻእ፣ ንስኻ ተረኸብ ኣብ ማእከልና፣ ንስኻ ንዓ ጎይታ። ኦ ሃሌሉያ፣ ክብርን ዕቤትን ምስጋናን ንዓኻ ንህብ ኣለና ብኢየሱስ ክርስቶስ ስም፣ ኣሜን። እግዚኣብሔር ስሙ ይባረኽ። እቲ ኩሉ ንዝምሮን ነምልኾን ነገልግሎን እግዚኣብሔር ኣይርስዖን እዩ። ምኽንያቱ ኣምላኽና ዝርስዕ ገፋዒ ኣይኮነን። እግዚኣብሔር ኣይርስዕን። በዚ ንሰማማዕ ዲና? ኣይርስዕን እግዚኣብሔር። ፍጹም ኣይርስዕን። ሓጢኣትና ኸኣ ንዓኹም ኣሳይመንት እያ። ሓጢኣትና ኸኣ ንዓኹም ኣሳይመንት እያ። ይርስዕ እንተይኩምኒ ኣይርስዕን እዩ ክትብሉ ጸኒሕኩም ሓሲኹም። ኣይርስዕን እንተይኩም ከ? እሺ፣ ሕሰቡና። ኦኬ። ጎይታ ይመስገን፣ ሓንቲ መዝሙር ክዝምር እየ። ጥዑም ድምፂ ስለ ዘለኒ ኮንኩን ዝዝምር። እግዚኣብሔር ጥዑም ድምፂ ስለ ዝህበኒ እየ ዝዝምር። ጥዑም መዝሙር ስለ ዝህበኒ እየ ዝዝምር። ስለዚ ሓንቲ መዝሙር ክዝምር እየ። ብድሕሪኡ ኸዓ ናብ ቃል ኣምላኽ ክንከይድ ኢና። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ምድሪ ኹላ ክብርኻ መሊኣ ኣላ ትብል መዝሙር እያ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር። ምድሪ ኹላ ክብርኻ ቅዱስ እዩ ኣሕዋተይ። እግዚኣብሔር ቅዱስ እዩ። ቅዱስ ስለ ዝኾነ ኸዓ እግዚኣብሔር ንህዝቡ ይቕድሶ። ሰብ ቅድስና የብሉን፣ ካብ እግዚኣብሔር እዩ ቅድስና ዝረክብ። እግዚኣብሔር ቅዱስ እዩ። ሰብ ጽድቂ ክህልዎ ይከኣል እዩ። ናይ ሰብ ጽድቂ ኣሎ። ምኽንያቱ ጎይታ የሱስ ነቶም ደቂ መዛሙርቱ ሓደ ነገር ኢልዎም፣ ጽድቅኹም ካብ ጽድቂ ፈሪሳውያን እንተዘይበሊጹ ናይ ዘለኣለም ህይወት ኣይትረኽቡን ኢኹም ኢልዎም። እንታይ ማለት እዩ? ናይ ሰብ ጽድቂ ኣሎ። ናይ ሰብ ቅድስና ግን ፍጹም የለን። ዝቕድስ እግዚኣብሔር እዩ። ወእስራኤል ስማዕ፣ ቀዳሲኻ ኣነ እየ ኢሉ ኣሎ። ህዝቢ ኣምላኽ ስማዕ፣ ቀዳሲኻ እግዚኣብሔር። ኣሜን። ስለዚ ናብ ቃል ኣምላኽ ክንከይድ ኢና። እግዚኣብሔር ስሙ ይባረኽ። ጆን ዌስሊ ዝበሃል ሰባኻይ ኣብ ዓለም ብዙሕ ለውጢ ዝገበረ ከምዚ ይብል ነይሩ፣ ካብ ዝተዳለወ ስብከት ዝተዳለወ ልቢ ይብል ነይሩ። ስለዚ ልብኹም እንተዘይተዳልዩ ኣነ ዝሰበኽኩ ይስበኽ ጥቕሚ የብሉን። ልብኹም እንተተዳልዩ ኣነ ወላ ኣይስበኽ፣ ልብኹም ግን እግዚኣብሔር ንልብኹም ዝኸውን ነገር ኣለዎ። እግዚኣብሔር ስሙ ይባረኽ። እሺ፣ ስለዚ እግዚኣብሔር ይመስገን። መዝሙር 19 ሓቢርና ነውፅእ። መዝሙር 19። እስከ መጽሓፍ ቅዱስ ዘለኩም ኣርእዩኒ። መጽሓፍ ቅዱስ ዘለኩም እስከ ሓፍ ሓፍ መጽሓፍ ቅዱስኩም፣ ሓፍ መጽሓፍ ቅዱስ፣ መጽሓፍ ቅዱስ። ሕማቕ ኣለኹም፣ ሕማቕ ኣለኹም። መጽሓፍ ቅዱስ ዘይብልኩም ቤት ኣምላኽ ኣይትምጽኡ። ኮንካ እስከ መዘምራን መጽሓፍ ቅዱስኩም ኣርእዩኒ። ሻሩ መጽሓፍ ቅዱስ የብልካን፣ እዚ ኩሉ ምሂርና። ቃል እግዚኣብሔር ዘሕፍር ኣይኮነን። ብሞባይል ኣይትታለሉ። ኣብ ሞባይል ክትጽሕፍ ኣይትኽእልን ኢኻ። ኣብ ሞባይል ክትሕንጽጽ ኣይትኽእልን ኢኻ። ኣብ ሞባይል ብምሉእ እቲ ቃል ክትሪኦ ኣይትኽእልን ኢኻ። እዚ ቃል እግዚኣብሔር እዚ ህይወት እዩ። ኣሜን። ሰተይቲ ሽጋራ ሽጋራ ክሰትዩ ኣይሓፍሩን እዮም። ሽጋርኦም ሒዞም ዊጥዊጥ እንዳበሉ ክኸዱ ኣይሓፍሩን እዮም። ሰብ ድራግ ድራጎም ከርእዩ ኣይሓፍሩን እዮም። ንምንታይ ትሓፍር ብቃል ኣምላኽ? እዚ ዘኹርዕ እምበር ዘሕፍር ኣይኮነን። በጃኹም መጽሓፍ ቅዱስኩም ከይትገድፉ። እንተዘይኮይኑ ፓስተር መጽሓፍ ትግዛእ፣ ክኣትዉ ከለዉ የምጽዋ፣ ክኸዱ ከለዉ የቐምጥዋ። ያ፣ እሺ፣ መዝሙር 19 ብሓንሳብ ክነንብቦ ኢና እሞ ካብኡ ከም ፍቓድ ጎይታ ዘሎ ሓሳብ ክንርኢ ኢና። ብስም የሱስ ከንብቦ እየ። ከምዚ ይብል፣ ሰማያት ክብሪ ኣምላኽ የዘንቱ፣ ጠፈር ከኣ ግብሪ ኣእዳዉ የውሪ። ሓንቲ መዓልቲ ነታ ሓንቲ መዓልቲ ትዛንያ፣ ሓንቲ ለይቲ ድማ ነታ ሓንቲ ፍልጠት ተሕልፈላ። ዘረባ የልቦን፣ ምዝርራብ የልቦን፣ ድምጾም እውን ኣይስማዕን እዩ። ገመዶም ናብ ኩላ ምድሪ፣ ቃላቶም ድማ ክሳዕ ወሰን ዓለም ይወጽእ ኣሎ። ንጸሓይ ከኣ ድኳን ተኸለሎም። ንሳ ከም መርዓዊ ካብ ሕልፍኙ ትወጽእ፣ ከም ጅግና ከኣ ንምጉያይ መገዲ ትሕጎስ ኣላ። ምውጻኣ ካብ ወሰን ሰማይ እዩ፣ ምዛራ ድማ ክሳዕ ወሰን እዩ። ካብ ረስና ዝኽወል ከኣ የልቦን። ሕጊ እግዚኣብሔር ፍጹም እዩ፣ ንነፍሲ ይመልሳ። ምስክር እግዚኣብሔር እሙን እዩ፣ ንገርሂ የጥብቦ። ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ። ትእዛዝ እግዚኣብሔር ንጹህ እዩ፣ ነዒንቲ የብርሀን። ፍርሓት እግዚኣብሔር ንጹህ እዩ፣ ንዘለኣለም ይነብር። ፍርድታት እግዚኣብሔር ሓቂ እዩ፣ ብዘሎ እውን ጻድቕ እዩ። ካብ ወርቂ፣ እረ ካብ ጽሩይ ወርቂ ዝሕረ እዩ። ካብ መዓር፣ እረ ካብ መዓር ወለላ ዝጥዕም እዩ። ባርያኻ ብኡ ተማሂሩ፣ ብምሕላዉ ዓብዪ ካሕሳ ኣሎ። ንጌጋታቱ ዝፈልጥ መን እዩ? ካብቲ ዝተሰወረ ኣንጽሃኒ። ንባርያኻ ካብ ትዕቢት ሓልዎ፣ ኣብ ልዕለይ ከይስልጥን እውን ዕገቶ። ሽዑ ምሉእ ክኸውን፣ ካብ ዓብዪ ኣበሳ ኸኣ ክነጽህ እየ። ኦ እግዚኣብሄር ከውሐይ ምድሓነይ፣ ቃላት ኣፈይ ሓሳባት ልበይ ኣብ ቅድሜኻ ብሩክ ይኹን። እግዚኣብሄር ስሙ ዝተባረኸ ይኹን። እዚ ብዛዕባ ቃል እግዚኣብሄር እዩ ዝዛረብ ዘሎ፣ ከምቲ ከነንብቦ ዝጸናሕና። ስለዚ ቃል እግዚኣብሄር ምንባብ፣ ቃል እግዚኣብሄር መላሊስካ መላሊስካ ምጽናዕ ክሳብ ክንደይ ሰናይ ከም ዝኾነ እዩ ዝነግረና ዘሎ ማለት እዩ። ኣማኒ ኮይኑ ቃል እግዚኣብሄር ዘየንብብ እንድሕር ኮይኑ ይመውት ኣሎ ማለት እዩ። ጎይታ ምቕባል ኣፍ ደገ ምድሓን እዩ። ጎይታ ተቐቢልካ ማለት ነገር ተወዲኡ ማለት ኣይኮነን። ጎይታ ተቐቢልካ ማለት ገፊሕ ኣፍ ደገ ተኸፊቱልካ ማለት እዩ። ክትኣቱ፣ ክትጎዪ፣ ክትዓዪ፣ ክትስዕር። ምኽንያቱ ጎይታ እንታይ ኢሉ? ነቲ ዝስዕር። ኣብ ራእይ ዮሃንስ ሸውዓተ ግዜ፣ ምዕራፍ 2ን ምዕራፍ 3ን ሸውዓተ ግዜ ነቲ ዝስዕር ዝብል ቃል ኣሎ። እንተ ሰዓርካ ኢኻ ናይ ዘለኣለም ህይወት ትረክብ። ጎይታ ስለ ዝተቐበልካ ኣይኮነን። እሞ ጎይታ ምቕባል መጀመርታ እዩ፣ መባእታ እዩ፣ ግን ክትስዕር ኣለካ። ክርስትና ሰልፊ እዩ፣ ኢዮብ ከም ዝነግረና። ጎይታ እውን ኣብ ወንጌል ዮሃንስ 16 ግልጺ ዝተዛረበና ቃል ኣሎ። ኣብ ዓለም መከራ ኣሎ። እንታይ ኢሉ ሽዑ? ኣነ ግን ንዓለም ስዒረያ እየ። ንስኻትኩም ከ? ኣይበለን። ኣይበለን። ኣይትወስኑ። ያ፣ እግዚኣብሔር ከም ቃሉ ዝነብር ቃል እዩ። ኣምላኽ እዩ፣ ከም ቃሉ እዩ ዝኸብር። ንስኻትኩም ትስዕርዋ ኢኹም ኣይበለን። ተነፋዕካ ክትስዕር ኢኻ፣ እንተሓመምካ ክትስዓር ኢኻ። ኣባና እያ እታ ነገር። ኣነ ንዓለም ስዒረያ እየ ኢሉ። ንስኻትኩም ግን ከም ስረኹም፣ ከም ስረኹም። ረእይዋ፣ ወንጌል ዮሃንስ 16 ኣላ፣ ገንጺልኩም ረእይዋ ሕጂ። ገንጺልኩም ረእይዋ። ወንጌል ዮሃንስ 16። ኣይሓሰብኳን ባዕላ ዝመጸት ቃል። ወንጌል ዮሃንስ 16 መወዳእታ እያ ዘላ። ረኺብካያ ጆን ሓወይ? እስከ ኣንብበልና። ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ኣብ ዓለም ጸበባ ኣለኩም፣ ግናኸ ኣጆኹም፣ ኣነ ንዓለም ስዒረያ እየ ኢሉ መለሰሎም። ንስኻትኩም ግን ኣይኮነን። እንታይ ማለት እዩ? ክትስዕሩ ትኽእሉ ኢኹም፣ እንተሰኒፍኩም ከኣ ክትስዓሩ ትኽእሉ ኢኹም። ኣነ ስዒረያ እየ ክብል ከሎ እንታይ ማለት እዩ? ኣባይ እንተጠበቕኩም ክትስዕሩ ኢኹም። ካባይ እንድሕር ተፈሊኹም ግን ክትሰዓሩ ኢኹም ማለት እዩ። ስለዚ ከይሓዋወስና ቃል ኣምላኽና ክንዛረብ ጽቡቕ እዩ። እሱ ይኮነ ትምህርተይ፣ ናብዚ ኢና ክንመጽእ። ብሓጺሩ ግን እንታይ እየ ዝብል ዘለኹ? በጃኹም ቃል ኣምላኽኩም ኣንብቡ እየ ዝብል ዘለኹ። ኣንብቡ እየ ዝብል ዘለኹ። ሓደ እዋን ሓደ ኣገልጋሊ በጽሕ ነይሩ። ሕጂ እንዳበጽሐ ከሎ ናብ ሓንቲ ሰበይቲ ይበጽሕ እሞ፣ ሕጂ ነተን ሰበይቲ፣ "ማማ፣ ከመይ ቀኒኺ?" "ጽቡቕ ቀንየ ዝወደይ፣ ተንብባ ዶ ኣለኽን?" "እወ፣ ኣንብብ ኣለኹ፣ ኣንብብ ኣለኹ" ኢለንኦ። "ጽቡቕ" ኢሎም ምስ ኣዕለሉ፣ "ሻርፕ ንበል?" "ኖ፣ ኖ፣ ማማ፣ ደሓን መጽሓፍክን ኣምጽኣ እሞ እታ መጽሓፍ ቅዱስ ካብኣ ክነንብብ" ምስ በለን፣ ሽዑ "እንካ በል ዝወደይ" ኢለን በታ መጠቕለሊታ ጠቕሊለን ኣህብ ኣቢለንኦ። ሽዑ ግንጽል ምስ ኣበለ፣ ሓንቲ ኦክያለ ብኣ ረኺቡ። "ዋይ ማማ፣ እዛ ኦክያለ ደኣ ናይ መን እያ?" "ዋይ፣ ቅድሚ ሽዱሽተ ወርሒ ዝጠፍአት ኦክያለይ። እግዚኣብሔር ይባርኽካ" ኢሉ። እንታይ ማለት እዩ? ንሽዱሽተ ወርሒ ከማን ከይትኾኑ። ጓሳ ምስ መጸ ግን፣ "ዋይ፣ ኣንብብ ኣለኹ።" ልክዕ ከምኡ እዮም ዝገብሩ። ኣብ ምስክርነት ክንደይ ግዜ ክንምስክር ከለና ከምኡ እዮም ዝብሉና፣ መጽሓፍ ቅዱስ ተንብብ ዶ? ወንብብ። ሎሚ ኣንቢብካ ዶ? ሎሚ እኳ ኣየንበብኩን። ትማሊ ኣንቢብካ ዶ? እዛ ሰሙን እዚኣ እኮ ኣይጠዓመትን። ቅድሚ ወርሒ ኣንቢብካ ዶ? ማለትሲ ሓሙሽተ 10 ዓመት ይኸይድ። ኣየንበቡን። ከነንብቦ ኣለና ኣሕዋተይ፣ ከነንብቦ ኣለና። እሺ፣ ናብቲ ሓሳበይ ክኸይድ እምበኣር፣ እዚ ምዕራፍ እዚ ሒዝዎ ዘሎ ሓሳብ ኣብ ኣርባዕተ ከፊለ ርእየዮ ኣለኹ። እቲ ቀዳማይ ሓሳብ ካብ 1 ክሳብ 6 ዘሎ ሓሳብ እዩ። ማለት ኣብዚ ሓሳብ እዚ እንታይ ኢና ንርኢ ዘለና? ካብ 1 ስጋብ 6 ዘሎ ሓሳብ እግዚኣብሔር ህላውነቱ ብተፈጥሮ ይምስክር። እግዚኣብሔር ከም ዘሎ ሰብ ንተፈጥሮ ርእዩ ክፈልጥ ይኽእል እዩ። ስለዚ ተግባር እግዚኣብሔር እንታይ ከም ዝኾነ፣ ነቲ ዘሎ ኣብ ከባቢና ዘሎ ስሩዕ ነገር ርኢና እግዚኣብሔር ከም ዘሎ ክንፈልጥ ንኽእል ኢና። ማለት እንታይ ማለት እዩ? ወርሒ ከመይ ኢላ፣ ጸሓይ ከመይ ኢላ፣ ከዋኽብቲ ከመይ ኢሎም፣ ደበና ከመይ ኢሉ፣ በርቂ፣ ነጎዳ፣ ዝናብ፣ እዚ ኩሉ ከመይ ኢሉ ይኸውን ኣሎ ኢልና ናብቲ ከባቢና ዘሎ ጠሚትና ህላውነት እግዚኣብሔር ክንፈልጥ ንኽእል ኢና። ምኽንያቱ ዝደንቕ ነገር ኣብ ከባቢና ኣሎ። ናብ ገዛእ ርእስና እውን ምልስ እንተበልና፣ ከመይ ኢሉ እግዚኣብሔር ንዓይ ሰሪሑኒ ኢልና እውን ብዛዕባ ርእስና እንተሓሲብና፣ ከመይ ዝበለ ጥበበኛ ኣምላኽ ከም ዘሎ ወይ ከዓ ሓደ ክኢላ ከም ዘሎ ክንፈልጥ ንኽእል ኢና። ብዛዕባ ርእስና ብዙሕ ግዜ ኣይንሓስብን ኢና። ምናልባት እቶም ሓካይም ይሓስቡ ይኾኑ፣ እቶም ካልኦት ኣይንሓስብን ኢና። ንሕና ባዕልና ሓደ ዓቢ ፋብሪካ ኢና፣ ሓደ ዓቢ ኢንዳስትሪ ኢና። ፒሳ ኣምጺኻ ትበልዕ፣ ተሰሪሑ፣ ተሰራሪሑ፣ ተሰራሪሑ፣ ሽዓ ኬድካ ትጉሕፎ። ከመይ ኢሉ ተሰራሪሑ? ዋላ ሓንቲ ትፈልጥን። ፋብሪካ ተሰኪምካ ትኸይድ። እዚ ዝገበረ እግዚኣብሔር እምበኣረይ፣ በቲ ፍጥረቱ፣ በቲ ኣብ ከባቢና ዘሎ እግዚኣብሔር ክፍለጥ ይከኣል እዩ። እዚ ኸኣ ንሓደ ዘይኣማኒ ብዛዕባ እግዚኣብሔር ክሓስብ ይገብሮ። ነቶም ኣመንቲ ኸኣ እግዚኣብሔር ኣምላኽና ክሳብ ክንደይ ዓቢ ኣምላኽ ከም ዝኾነ እንዳረኣና እንዳተደነቕና ኣብ ቅድሚኡ ፍግም ኢልና ክንሰግድ ይረድኣና ማለት እዩ። እቲ ቀዳማይ ሓሳብ፣ ማለትሲ፣ ብዛዕባ ናይ እግዚኣብሔር ነገር ክንሓስብ ከለና፣ ነዚ ነገር እዚ ከምዚ ገይሩ ዝወቀበ እግዚኣብሔር ንዓይ ደኣ ክሳብ ክንደይ ክብሪ ይጽበየኒ ኣሎ ኢልና ክንሓስብ ንኽእል ኢና። ሃዋርያ ጳውሎስ ኣብ ሮሜ ከምኡ ኢሉ ኣሎ፣ 8ይ ምዕራፍ፣ ነቲ ዝጽበየና ዘሎ ክብሪ እዚ ሓላፊ መከራ እዚ ኣይመዓራረዮን ኢሉ። ኣሕዋተይ፣ እግዚኣብሔር ኣዳልዩልና ዘሎ ክብሪ ዓቢ ክብሪ እዩ። እግዚኣብሔር ስሙ ይባረኽ። ነዚ ኸኣ እንታይ ይበሃል? ሓፈሻዊ ምግላጽ ወይ ከኣ ባህርያዊ ምግላጽ ይበሃል ማለት እዩ። እዚ ሓፈሻዊ ምግላጽ ወይ ባህርያዊ ምግላጽ ብዛዕባ እግዚኣብሔር ክትፈልጥ እዩ ዝሕግዘካ እምበር፣ ንእግዚኣብሔር ክትፈልጥ ኣይሕግዘካን። ክልተ ዓይነት ምግላጽ እዩ ዘሎ። እቲ ሓደ ፍሉይ ምግላጽ ይበሃል፣ እቲ ሓደ ኸኣ ሓፈሻዊ ምግላጽ ወይ ከኣ ባህርያዊ ምግላጽ ይበሃል ማለት እዩ። እቲ ሓደ ኸኣ ካብ 7 ጀሚሩ ስጋብ 9 ዘሎ እዩ። ኣብዚ ኸኣ ካብቲ ሓፈሻዊ ምግላጽ ናብቲ ፍሉይ ምግላጽ ከመይ ኢልካ ከም ትሰጋገር ከኣ ኣብዚ ኸኣ የርእየና። ኣብዚ ሓሳብ እዚ ካብ 7 ጀሚሩ ስጋብ 9 ዘሎ ብዛዕባ ናይ እግዚኣብሔር ቃል ብሽዱሽተ ዝተፈላለዩ መገድታት ጠቒስዎም ኣሎ። እቲ ኣብኡ ዘሎ፣ ሕግኻ፣ ተግባርካ፣ ፍርድታትካ፣ ፍርሓትካ፣ ትእዛዝካ ዝብል ቃል እግዚኣብሔር ዝብል ጥርንፍ ዝበለ እዩ ስሙ። ብፍላይ ኣብ መዝሙር 119 እንተኸድና፣ ልዕሊ 10 ዝኸውን ንቓል እግዚኣብሔር መግለጽታት ሂብዎ ኣሎ። ተኣምራትካ፣ ፍርድታትካ፣ ሕግታትካ፣ ፍርሓትካ፣ ክብርኻ፣ ቃልካ እንዳበለ። ኩሉ ግን ጥርንፍ ዝበለ እንታይ? ቃል እግዚኣብሔር እዩ። እዚ ኣብዚ ዘሎ ኸኣ ቃል እግዚኣብሔር፣ ካብ ቃል እግዚኣብሔር ዝርከብ ክብሪ፣ ካብ ቃል እግዚኣብሔር ዝርከብ ርትዒ፣ ካብ ቃል እግዚኣብሔር ዝርከብ ዓቢ ሓጎስ ከም ዘሎ ኸኣ ኣብዚ ኸኣ ንርኢ፣ ካብ 7 ስጋብ 9 ዘሎ ሓሳብ ማለት እዩ። ካብ 10 ክሳብ 14 ዘሎ ኸኣ ቃል እግዚኣብሔር ሃብትን ክብርን ጥዑም መግብን ከም ዝኾነ ይዛረብ። እንደገና ኸኣ በቲ ቃል እቲ ተረቲዕካ ናብ ሓቂ ከም ትበጽሕ፣ በቲ ቃል እቲ ተረቲዕካ ናብ ንስሓ ከም ትበጽሕ፣ በቲ ቃል እቲ ተረቲዕካ ናብ ዕብየት ከም ትበጽሕ ከኣ ይነግረና ማለት እዩ። ስለዚ እምበኣረይ ቃል እግዚኣብሔር ክሳብ ክንደይ ሰናይ ከም ዝኾነ ኢና ንርኢ። ካብኡ ካብዚ ንምሃሮ ኸኣ ሓደ ሰለስተ ሓሳብ ንምሃር። ካብ መዝሙር 19 ካብቲ ምሉእ ምዕራፍ ንምሃሮ። ምናልባት እቶም ክትጽሕፉ ትደልዩ ይቕልጥፍ እንተልየ፣ ፕሊስ ሆልድ ኦን በሉኒ። ቀስ በል በሉኒ። ምኽንያቱ ኣይርድኣንን እዩ ክቕልጥፍ ከለኹ፣ ይቕልጥፍ እየ፣ ኣይርድኣንን እዩ። ይቕልጥፍ እየ፣ ኣይርድኣንን እዩ። ግን እንድሕር ምልክት ጌርኩምለይ ግን እዙዝ እየ፣ ሕራይ ክብለኩም እየ። እሺ፣ ስለዚ ክትጽሕፉ ከለኹም እንድሕር እቲ ካብዚ ንምሃሮ ኸኣ ቀዳማይ ዕምቆት ሕጊ ኣምላኽ፣ ስፍሓት ሕጊ ኣምላኽ ክሳብ ክንደይ ዘይምርመር ከም ዝኾነ እቲ ቀዳማይ ሓሳብ። ናይ እግዚኣብሔር ስርዓት፣ ናይ እግዚኣብሔር ኣካይዳ፣ ናይ እግዚኣብሔር ሓሳብ ፍጹም ዘይምርመር ከም ዝኾነ ኢና ንሪኦ። ምኽንያቱ ብወርሒ ይዛረብ፣ ብኮኾብ ይዛረብ፣ ብኣድጊ ይዛረብ፣ ብንፋስ ይዛረብ፣ ብገለ ብኹሉ ዝዛረብ ኣምላኽ እዩ። ስለዚ እቲ ቀዳማይ ዕምቆት ሕጊ ኣምላኽ ኢና ንርኢ። ካልኣይ ባህሪ ቃል ኣምላኽ ክንደይ ሓያል ከም ዝኾነ ንርኢ። ዘይልወጥ ይልውጥ፣ ዘይጥለም ንጠላሚ ይጽውዕ፣ ሕጊ ፍቕሪ፣ ሕጊ ሓጎስ፣ ሕጊ ሰላም ከም ዝኾነ ኸኣ ንርኢ። ስለዚ ቃል ኣምላኽ እምበኣር ባህሪኡ ሰናይ ዝኾነ ባህሪ እዩ። ሳልሳይ ሓሳብ ንሪኦ ኸኣ ቃል ኣምላኽ ምስማዕ፣ ምጽናዕ፣ ምእዛዝ ክሳብ ርትዒ ከም ዘለዎ፣ ክብሪ ከም ዘለዎ፣ ዓወት ከም ዘለዎ ኸኣ ንርኢ። ቃል ኣምላኽ ምስማዕ፣ ቃል ኣምላኽ ምጽናዕ፣ ቃል ኣምላኽ ምእዛዝ ክሳብ ክንደይ ርትዒ፣ ዓወት፣ ሓጎስ ከም ዘለዎ ንርኢ። ምኽንያቱ ቃል ኣምላኽ ምስማዕ ጥራሕ ንበይኑ ናብ ምጽናዕ እንተዘይሓሊፉ ኣይጠቅምን እዩ። ቃል ኣምላኽ ምጽናዕ ጥራሕ ንበይኑ ናብ ምእዛዝ እንተዘይሓሊፉ ኣይጠቅምን እዩ። እዛ ሕጂ ዝብላ ግን ኩልኹም ጸሓፍዋ። እዛ ሕጂ ዝብላ ኩልኹም ጸሓፍዋ። እቶም ቢሮ ዘይብልኩም ኣብ ሓንጎልኩም ጸሓፍዋ፣ ፕሊስ ጸሓፍዋ። መጽሓፍ ቅዱስ እንተንበብካዮ እምበር ስለ ዝወነንካዮ ኣይዛረብን እዩ። ሰሚዕና ዶ? መጽሓፍ ቅዱስ እንተንበብካዮ እምበር ስለ ዝወነንካዮ ኣይዛረብን እዩ። ቀዳመይቲ ሓሳብ። ካልኣይቲ ሓሳብ፣ መጽሓፍ ቅዱስ እንተተኣዘዝካዮ እምበር ስለ ዘንበብካዮ ኣይዓይን እዩ። ሰማዕ ዶ በዚ? እሺ፣ ክደግመልኩም እየ። መጽሓፍ ቅዱስ እንተንበብካዮ እምበር ስለ ዝወነንካዮ ኣይዛረብን እዩ። ዓጺፍካ እንተቐሚጥካዮ ባዕሉ ኣይዛረብን እዩ መጽሓፍ ቅዱስ። ተንቢብካዮ ግን ክዛረበካ እዩ። ዝዛረብ ቃል ኣምላኽ እዩ ዘለና። ዝዛረብ ቃል ኣምላኽ እዩ ዘለና። ግን ክትግንጽሎ ኣለካ። ክትግንጽሎ ኣለካ። እንደገና መጽሓፍ ቅዱስ ከኣ ስለ ጥቕሲ ብጥቕሲ ኩሉ ብምሉኡ ስለ ዝፈለጥካዮ ከኣ ኣይኮነን ዝዓዪ። ኣብ ዕዮ እንድሕር መጺና ከኣ መጽሓፍ ቅዱስ ከኣ ክትእዘዞ ኣለካ ክዓዪ። ስለዚ ምግንጻል ምዕያይ ማለት እዩ። ሓደ እዋን ኮምፒውተር ምስ ተሰርሐት ኣቲ ዶ ኣታ ንበላ ዝብል ክትዕ መጺኡ። ኮምፒውተርሲ ኣታ ዶ ንበላ ማለት ብናይ ሰብኣይ ብተባዕታይ ጾታ ዶ ንጸውዓያ ወይስ ብናይ ሰበይቲ ኣንስተይቲ ጾታ ንጸውዓያ? ገሊኦም ሰበይቲኣ ከም ሰበይቲ ንጸውዓያ ኢሎም፣ ገሊኦም ከኣ ንኖ ሰብኣያ ከም ሰብኣይ ንጸውዓያ ኢሎም። እሺ እቶም ከም ሰብኣይ ንጸውዓያ ዝበልኩም እንታይ እዩ መርትዖኹም ኢሎም። ከይጠወቕካያ ኣይትዛረብን እያ ኢሎም እቶም ናይ ሰብኣይ። ከይጠወቕካያ ኣይትዛረብን እያ ኢሎም። ምኽንያቱ ሰብኣይ እንተዘይተንኪፍካዮ ይዛረብ እዩ። መጺኡ በዓልኪ ኢሉ ከይዱ ኮፍ። ከመይ ደኣ ነበረ? ደሓን እዩ። ከመይ ነይሩ ኣገልግሎትካ? ደሓን እዩ። በዓል መን ሰላም ኢሎም? በዓል ፓስተር፣ በዓል ከምዚ፣ በዓል ከምዚ። ካልኦት ከ? ከምዚ፣ ከምዚ። በዓል ተዘይተጠዊቐ ግን ሱቕ። እዚ ናይ ሰብኣይ። እቶም ሰበይቲ ዝበሉ ኸዓ፣ ሰብ ከመይ ኢልኩም ኢኹም ሰበይቲ ኢሎማ ምስ በሉ፣ ኩሉ ነገር ብዝርዝር እያ ተምጽኣልካ። ኩሉ ነገር ብዝርዝር እያ ተምጽኣልካ። ቀብሪ ነይሩ፣ ቀብሪ ከይድናሲ፣ ኣብቲ መገዲ ከሎ ዝበሃል ርክቤስ ከምዚ ከምዚ ኢሉ፣ ደሓርከ፣ ከምዚ ከምዚ ከኣ ኢሉ፣ ደሓርከ፣ ብዛዕባ ከምዚ ከምዚ ኢሉ፣ ደሓርከ፣ እታ ሰበይቲ ክስኻ ከምዚ ከዲና ነይራ፣ ደሓርከ። ኩሉ ነገር ብዝርዝር። ነገር ብዝርዝር ኣለዎ። ግን ክትጥውቖ ኣለካ። እስከ ፈተነ ግን። ስለዚ ቃል ኣምላኽና ሰብኣይ እዩ፣ ሰበይቲ እዩ፣ ክልቲኡ እዩ ማለት እዩ። ክልቲኡ እዩ ዘማልእ። ናይ ሰብኣይ ጥራሕ ኣይኮነን፣ ናይ ሰበይቲ እውን እዩ፣ ናይ ሰበይቲ ጥራሕ ኣይኮነን፣ ናይ ሰብኣይ እውን እዩ። እሺ። ኦኬ፣ ማረይ፣ እሱ ክንርኢ ጸኒሕና፣ ሕጂ ናብቲ መጽሓፍ ክንሓልፍ ማለት እዩ። ጥቕሲ 1 እንታይ እዩ ዝብል ዘሎ? ሰማያት ክብሪ ኣምላኽ የዘንቱ። ናብ ሰማይ ክትጥምት ከለኻ፣ እቲ ሰማያዊ ሕብሪ ክትሪኦ ከለኻ፣ ርኢኻዮ ዘይትጸግቦ፣ ርኢኻ ዘይትጸግቦ፣ ዘይምነወካ ነገራት ኢኻ ትርኢ። ካበይ ኣምጺእዎ እቲ ሰማያዊ ሕብሪ? እንድዒ። መልሲ ዝሰኣኑ ካብቲ ባሕሪ ወሲድዎ ዝብሉ ኣለዉ። ኣነ ግን ኣይመስለንን። እግዚኣብሔር ባዕሉ ዝሃቦ ሕብሪ እዩ። ኣብኡ እየ ዝኣምን። ምኽንያቱ መመኽነይታ የብለይን ንእግዚኣብሔር። እግዚኣብሔር ኣምላኽ ኩሉ ዝኽእል ኣምላኽ እዩ። ስሙ ይባረኽ። ምናልባት ንዑ ክኸውን ይኽእል ሰማያዊ ሕብሪ እየ ዝፈቱ። ጎይታ ይመስገን። ስለዚ ሰማያዊ ሕብሪ፣ ከምኡ ሓሊፍካ ብለይቲ ክትጥምቶ ከለኻ፣ ከዋኽብቲ፣ ወርሒ፣ ካልኦት ነገር ክትርኢ ከለኻ፣ እግዚኣብሔር ክሳብ ክንደይ ዓብዪ። ምኽንያቱ ሰማያት ክብሪ ኣምላኽ እዩ ዘዘንቱ። እግዚኣብሔር ክሳብ ክንደይ ክቡር እዩ። እግዚኣብሔር ክሳብ ክንደይ ህያው እዩ። እግዚኣብሔር ክሳብ ክንደይ ሓያል እዩ። እግዚኣብሔር ክሳብ ክንደይ ልዑል እዩ። ኣሜን፣ ኣሜን። ሰማያት ርኢኻ። ስለዚ ዝጸውዓና ኣምላኽ ልዑል ኣምላኽ እዩ። ኣብ ኢዮብ እንታይ ዝብል ሓሳብ ኣሎ? እግዚኣብሔር ስልጡን እዩ፣ ግን ንማንም ኣይንዕቕን። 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 እግዚኣብሔር ኣይንዕቐካን። ኣይንዕቐካን። ሓደ እዋን ኣብ ቶሮንቶ ኣብ ዝኣተኹሉ ግዜ ሰባት ክልተ ደቂ ኣንስትዮ መፅየን የዕልላና ነይረን። ኣጋጣሚ ኮይኑ ክልቲአን ካብ ሓዳረን ዝተፈላለያ እየን ነይረን። ሕጂ ኣነ ጋሻ እየ ኣይፈልጠንን፣ ግን እንድዒ ብገለ ኣምፅኤንኦ ብዛዕባ ካልኣይ መርዓ ኣምፅኤን ዝዛረባ ነይረን። ሽዑ ኣነ ኸዓ ሽዑ ብዛዕባ እዚ ኣይትኾነለይን እያ፣ ቃል ኣምላኽ ዝበሎ እየ ዝብል ኣይትኾነለይን እያ። ስለዚ እትው ኢሎም መንጎ ኖ ቃል እግዚኣብሔር ከምዝን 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 እዩ ዝብል፣ ምርጫ ሰብ ድላዩ ክመርፅ ይኽእል እዩ፣ ቃል እግዚኣብሔር ግን እዚ እዩ ምስ በልክወን፣ እሞ እግዚኣብሔር ፌር ኣይኮነን ኢለናኒ። ብሓቅኽን እግዚኣብሔር ፌር ኣይኮነን። ብሓቂ እግዚኣብሔር ፌር ኣይኮነን። እግዚኣብሔር ከመይ ኢሉ ፌር ክኸውን ደኣ? እግዚኣብሔር ንሓደ ዘማዊ፣ ንሓደ ሰራቒ፣ ንሓደ ቀጣፊ፣ ንሓደ ምስ ኣጋንንቲ ዝሓብር ከድሕን ንወዱ ኣብ መስቀል ዝሰቅል እግዚኣብሔር ፌር ኣይኮነን። እግዚኣብሔር ፌር ኣይኮነን። ምሕረቱ ስለ ዝዓዝዝ ግን እግዚኣብሔር ንዓና ካብ ሓጢኣት ከልዕለና መጺኡ። እዚ ኢለን ገዘን ከይደን። ያ፣ እግዚኣብሔር ፌር ኣይኮነን ክንብል ኣይንኽእልን ኢና ኣሕዋተይ። ኣብ ምድሓንና ክንመጽእ ከለና ግን እወ እግዚኣብሔር ፌር ኣይኮነን። የሱስ ክርስቶስ ኣብ መስቀል ክሞተለይ ንዓይ መን እየ ኣነ? እንታይ ይጠቕሞ ንኣምላኽ? ኣነ እንታይ ገብረሉ ንኣምላኽ? እንታይ ገብረሉ ኣነ ንኣምላኽ? ብዛዕባ እኮ ብዙሕ ግዜ ከምኡ ሓስብ እየ። መልሲ የብለይን። ወላ ሓንቲ፣ ወላ ሓንቲ ንኣምላኽ ዝጠቕሞ የብለይን። ኣምላኽ ግን ንወዱ ልኢኹ ንዓይ ካብ ጭቃ ኣልዒሉ ኣድሒኑኒ። እግዚኣብሔር ስሙ ዝተባረኸ ይኹን። ብኣለይ ሰማያት ኢና ክብሪ እግዚኣብሔር ክንርኢ ክንዕዘብ ንኽእል ኢና። ከምኡ ኸዓ ጠፈር ከኣ ግብሪ ኣእዳዉ የውሪ። ናብ ጠፈር ክንጥምት ከለና ኸዓ ብዛዕባ ፕላኔታት፣ ብዛዕባ ካልኦት፣ ብዛዕባ ወርሒ፣ ብዛዕባ ፀሓይ ክንርኢ ከለና፣ ብዛዕባ ወሰናት ምድሪ ክንርኢ ከለና፣ ብዛዕባ ናይ መሬት ኣቀማምጣ ክንርኢ ከለና ኸዓ እግዚኣብሔር ከመይ ገይሩ እዩ ነዚ ፈጢርዎ ኢልና ኸዓ ብዛዕባ ክብሪ ኣእዳው እግዚኣብሔር ከዓ ንርኢ ማለት እዩ። እወ እግዚኣብሔር ኣዝዩ ጥበበኛ ኣምላኽ ኣሕዋተይ። ኣብቲ ሶላር ሲስተም ክትርኢ ከለኻ እግዚኣብሔር ንምንታይ ኣብ ገሊኡ ኦክሲጅን የብዝሕ፣ ኣብ ገሊኡ ሃይድሮጅን የብዝሕ፣ ኣብ ገሊኡ ገለ የብዝሕ፣ ንገሊአን ንምንታይ ኣየር ዘይብለን ገብረን፣ ንገሊአን ንምንታይ ከምኡ ገብረን? እግዚኣብሔር ነቲ ኩሉ ከተሓሕዞ ስለ ዝደሊ እዩ። ኩሉ ኸዓ እግዚኣብሔር ከምቲ ዝፈጠሮ ከምኡ ኮይኑ ይኸይድ ኣሎ። እግዚኣብሔር ስሙ ይባረኽ። እታ ካልኣይቲ ሓሳብ ሓንቲ መዓልቲ ነታ ሓንቲ መዓልቲ ትዛንያ እዩ። ትዛንያ ማለት ዜና ትህባ ማለት እዩ። ተውርየላ ማለት እዩ። ተዕልላ ማለት እዩ። ተዘናግዓ ማለት ኣይኮነን። ስለዚ እታ ሓንቲ መዓልቲ ሲ ነታ ሓንቲ መዓልቲ ትነግራ። እግዚኣብሔር ከመይ ዝበለ ኣምላኽ መስለኪ? እግዚኣብሔር ከመይ ዝበለ ቅዱስ ኣምላኽ መስለኪ? ሚልዮናት ሚልዮናት መላእኽቲ ቅድሚኡ ፍግም ኢሎም ዝሰግድሉ እግዚኣብሔር ከመይ ዝበለ ኣምላኽ መስለኪ? ኢላ እታ ሓንቲ መዓልቲ ነታ ሓንቲ መዓልቲ ዜና ተሕልፈላ። ጉድ ኒውስ ኢላ ትነግራ ማለት እዩ። ጎይታ ስሙ ይባረኽ። እታ ሓንቲ ለይቲ ድማ ነታ ሓንቲ ለይቲ ከምኡ ፍልጠት ተሕልፈላ። እታ ለይቲ እቲኣ ኸዓ ልክዕ ትነግራ። ንእግዚኣብሔር ጸልማት ኣይጽልምቶን እዩ። ንእግዚኣብሔር ብርሃን ከኣ ኣይደጉሖን እዩ። ንኹሉ ባዕሉ ዝገበረ እዩ። ስለዚ እታ ለይቲ ኸዓ ነታ ሓንቲ ለይቲ ኸዓ ከምኡ ፍልጠት ተሕልፈላ። ሎም ለይቲ ዝነበረ ኣብ ሰማይ ዝነበረ፣ ሎም ለይቲ ኣብዚ ምድሪ እዚ ዝነበረ፣ ሎም ለይቲ ክብሪ ኣምላኽ ሎም መዓልቲ ዝተገልጸ፣ ሎም ለይቲ ከምዝን ከምዝን ኮይኑ፣ ሎም ለይቲ ከምዝን ከምዝን ሓሊፉ፣ በርቅን ነጎዳን መጺኡ፣ ክብሪ ኣምላኽ ተገሊጹ፣ ዕቤት ኣምላኽ ተገሊጹ ኢላ ኸዓ እታ ሓንቲ ለይቲ ነታ ሓንቲ ለይቲ ፍልጠት ተሕልፈላ። ጎይታ ይመስገን። እሞ መዓልትን ለይትን ፍልጠትን ዘሕልፋ ካብ ኮና፣ መዓልትን ለይትን ዜና ዘዘንዋ ካብ ኮና፣ ህዝቢ ኣምላኽ ከ ደኣ ዜና ክተዘኑ የብልካን ዶ? ክተዘንቱ የብልካን ዶ? ብዛዕባ እግዚኣብሔር ክትዛረብ ኣይግባኣካን ዶ? ብዛዕባ እግዚኣብሔር ክትነግር ኣይግባኣካን ዶ? ብዛዕባ እግዚኣብሔር ክትምስክር ኣይግባኣካን ዶ? ይግባኣካ እባ። ይግባኣካ እባ። ንስኻ ስቕ እንተበልካ ግን መዓልትን ለይትን ብዛዕባ እግዚኣብሔር ምቁራጽ ምዝራብ ኣየቋርጽን። ክዛረብ፣ መዓልቲ ክትዛረብ እያ፣ ለይቲ ክትዛረብ እያ። እታ ሳልሰይቲ ሓሳብ፣ ዘረባ የልቦን፣ ምዝርራብ የልቦን። እታ መዓልቲ ምስታ መዓልቲ ክተዕልል ከላ ዝስማዕ ድምጺ የልቦን፣ ጨርባሕባሕ የልቦን፣ ኣሰማምዑና ዝበሃል የልቦን። ከምዚ ራስ ዓድና፣ ስታበሉ፣ ስታበሉ፣ ከምኡ ዝበሃል የልቦን። ግን ተውሪ፣ ተስምዓ ኸኣ፣ እግዚኣብሔር ስሙ ይባረኽ። ስለዚ ሲ ስምምዕ ኣሎ፣ ሕብረት ኣሎ፣ ምስምማዕ ኣሎ። ምስምማዕ። እንታይ ማለት እዩ ምስምማዕ ኣብ ትግርኛ? ምስምማዕ እንታይ እዩ? እ? ጽን ምባል። ምስምማዕ፣ እወ። ተሰማሚዖም ክትብል ከለኻ እንታይ ማለት እዩ? እቲ ሓደ ክዛረብ ከሎስ ነቲ ሓደ ጽን ኢሉ ሰሚዕዎ። እቲ ሓደ ክዛረብ ከሎ ኸዓ እቲ ሓደ ጽን ኢሉ ሰሚዕዎ። ስለዚ እዮም ዝሰማምዑ። ጽን ኢለ እንተዘይሰሚዐ ምስ ማርቆስ ክሰማማዕ ኣይክእልን እየ። ጽን ኢለ እንተሰሚዐ ግን ክንሰማማዕ ኢና፣ ስለዚ ተሰማሚዖም ንበሃል። ስለዚ እዚ እምበኣር እንታይ እዩ ዝብል ዘሎ? ዘረባ የልቦን፣ ዝስማዕ ዘረባ የልቦን። ቋንቋ የብሎምን። ኦ፣ መዓልቲ ረቡዕ ስምዒ ኢላ ሓሙስ ወይ ከዓ ሰሉስ ኣይትጭድርን እያ። ግን ትነግራ፣ ግን ተሕልፈላ። እግዚኣብሔር ስሙ ይባረኽ። ኣሜን። ኦ፣ ሃሌሉያ። ሰላሕ፣ ላሕ፣ ላሕ፣ ላሕ እንዳበላ ናይ እግዚኣብሔር ክብሪ ይገብራ። ህዝቢ ኣምላኽ ብጨው ዝተመሰልካ ከምኡ ኢኻ። ኣሜን። ብጨው ዝተመሰልና ገልጠምጠም ክንብል ኣይኮናን። መንፈስ ቅዱስ ካብቲ ሓደ ባህሪኡ ዘይቲ እዩ። ዘይቲ ዓቓቕ ዝብል ድምፂ ዘልግስ። ብሓቂ መንፈስ ቅዱስ ኣብ ውሽጥኻ እንተልዩ ዓቓቕ የለን። ዘይቲ የለስልስ፣ ዓቓቕ ዝብል ድምፂ የለን። ዘይቲ እንተልዩ፣ ዘይቲ መረራት ነገር ናብ ውሽጢ ከይኣቱ ይኽልክል። ዘይቲ ባክተርያ ከይኣቱ ናብቲ ፀብሒ ሳልሳ፣ ቀደም ፍሪጅ እንድሕር ዘይነበረና ክፍት ኣቢልና ዘይቲ ንገብረላ፣ ባክተርያ ይኣቱ። መን ይኽልክሎ? ዘይቲ። መንፈስ ቅዱስ ባክተርያ ከይኣትወካ ክልክለካ። መንፈስ ቅዱስ ተኽብሮ እንተኾንካ፣ እንተ ደኣ ዘይተኽብር ኮንካ ከዓ ናትካ ፅቡቅ። ስለዚ ድምፂ የልቦን እዩ። ብድሕሪኡ ድምፆም ኣይስማዕን ኢሉ። ማለት እቲ ከውሪ ከለዉ ሲ ድምፂ ዝስማዕ የለን፣ ግን እቲ ወረ ይሓልፍ። ለካ ብስቕታ እውን መልእኽቲ ይሓልፍ እዩ። ብስቕታ እውን መልእኽቲ ይሓልፍ እዩ። ሓደ እዋን ሓንቲ ሰበይቲ ወዳ ሞይትዋ፣ ኣማኒት እያ። ወዳ ምስ ሞታ ምእባድ ኣብያ፣ ፈጺማ ምጽንናዕ ኣብያ፣ ምስማዕ ኣብያ። ብድሕሪ ገለ ኣዋርሕ ግን ሓንቲ ካልእ ሰበይቲ ወዳ ዝሞታ ነይራ። ኣነ ከጸናንዓ እየ ኢላ ትኽ ኢላ መጺኣ ኣብ ቅድሚኣ ደው ኢላ ምንም ኣይተዛረበትን። ምስ ጠመተታ፣ ምስ ጠመተታ፣ ንሳ እውን ወዳ ከምኣ ዝቐበረት እያ ነይራ። ብኣ ተጸናኒዓ ኸኣ ተሲኣ ናብ ንስሓ ኣትያ። ስለዚ ዘረባ ጥራሕ ኣይኮነን ዝዛረብ፣ ከይተዛረብና እውን ክንዛረብ ንኽእል ኢና። ካብቲ ሓደ ባህሪና ጨው ኢኹም ተባሂልና ኣለና። ጨው ኣይዛረብን እዩ፣ ጨው ግን የመቅር። ጨው ኣይረአን እዩ፣ ጨው ግን ይዓዪ። ይዓዪ። ኣብቲ ጸብሒ ኩሉ ትሪኦ ኢኻ። ዘይቲ ኣለኹ፣ ሽጉርቲ ኣለኹ፣ ስጋ፣ ኮሚደረ፣ ድንሽ ኣለኹ። እቲ ዘይረአ ጣዕሚ ዝህብ ግን መን እዩ? እዚ ጨው ኢኹም፣ ጨው ኩኑ። ኣሜን። ተዘይሓቐኩም ግን ኩሉ ትኽሰቡ። ጨው ተዘይሓቐኩም እንታይ ይጠቅም? ይድርበ፣ ይርገጽ ከኣ። ኣብ ዳቦ ሓፍ ከይኮነ ድርበ፣ ኣብ መገዲ ድርበ ኢሉ፣ ኣብ መገዲ መታን ክረግጽዎ ማለት እዩ። ዘረባ የለን፣ ምዝርራብ የለን፣ ድምጾም ኣይስማዕን። ድምጽኻ ከይተሰምዐ ስራሕካ ስራሕ። ራብዐይቲ ሽዑ እንታይ ኢሉ? ገመዶም ናብ ኩላ ምድሪ፣ ቃላቶም ድማ ክሳዕ ወሰን ሰማይ ይመጽእ። እቲ ገመዶም ዝብል ሓሳብ በዚ ናይ ሕጂ ቋንቋ ኔትወርክ ማለት እዩ። በዚ ናይ ሕጂ ቋንቋ እቲ ኔትወርክ፣ እቲ ስፍሓቶምሲ ናብ ኩሉ ምድሪ ይኸይድ፣ ናብ ኩሉ ዓለም ይበጽሕ። ቋንቋ የብሎምን፣ ጫውጫው ኣይብሉን፣ ኣይዛረቡን፣ ግን ናብ ኩሉ ዓለም ዝበጽሕ ድምጺ ኣለዎም። ናብ ኩሉ ዓለም ዝበጽሕ ቋንቋ ኣለዎም። እቲ ተፈጥሮ፣ ብዛዕባ ተፈጥሮ ይዛረብ ኣሎ። ቃላቶም ከኣ ክሳዕ ወሰን ሰማይ፣ ክሳዕ ወሰን ምድሪ፣ ክሳዕ ወሰን ዓለም ይኸይድ። ኣይዛረቡን እዮም። በቲ ዝኸውን ነገር ግን ይዛረቡና ንዓና። በቲ ዝመጽእ ነገር ግን ይዛረቡና ንዓና። ካብቲ ዝኸውን ነገር ግን ሰብ ይመሃር። መሲኡ ክበሃል ከሎ ገዛኻ ትኸይድ። ደወል ኣይትድውለልካን እያ። ጃስታ ጸሓይ ሰለል ኢላ ትኸይድ እሞ ገዛኻ ኣቱ ማለት ገዛኻ ትኣቱ። ኣይትዛረበካን እያ። ንዑ እተው። ኖ። ንግሆ ትወጽእ፣ ጸሓይ በሪቓልካ ናብ ስራሕካ ትኸይድ። ኣይትድውለልካን እያ። ወጊሑ ኣይትብለካን እያ። ኣይትዛረብን። ግን በቲ ዘለዋ ስርዓት ግን ትእዝዘካ፣ ተኣዚዝካ ትኸይድ። ቃላት የለን፣ ቋንቋ የለን፣ ዘረባ የለን፣ ድምፂ የለን። ስራሑ ግን ይስራሕ። እግዚኣብሔር ስሙ ይባረኽ። ከም ዝገበረ ጎይታ ኢና ንምልኽ። ያ ቃላቶም ሽዑ ንፀሓይ ከም ድኳን ተኸለሎም ኢሉ። ንፀሓይ ከም ድኳን ተኸለሎም። እዚ ማለት እንታይ ማለት እዩ? ኣብቲ ናይ ሳይንስ ክንሪኦ ከለና ሶላር ሲስተም ከም ማለት እዩ። ስለዚ ፀሓይ ሲ ኣብ ማእከሎም ከም ድኳን እያ። ነታ ፀሓይ እዮም ኩሎም ዝኽተሉ። ወላ እቲ ሶላር ሲስተም ክንብል ከለና ፀሓይ ኣብ ማእከል ጌርካ ኣብ ከባቢኣ ዘሎ ገለ ዘሎ ትኸይድ ማለት እዩ። ስለዚ በቲ ናይ ፀሓይ ዑደት፣ በቲ ናይ ፀሓይ ነገር እንዳተኣዘዙ ከዓ ይኸዱ ማለት እዩ። ፀሓይ ከም ድኳን ተኸለሎም ክብል ከሎ፣ እዛ ፀሓይ እዚኣ ልክዕ ከምቲ ድኳን ኣብ እስራኤል ድኳን ወይ ከዓ ቴንዳ፣ እቲ ታቦት ኣምላኽ ዝንበረሉ ዝነበረ ቦታ፣ ኩሎም ናብኡ ከም ዝጥምቱ ከም ዝነበሩ፣ ልክዕ እቶም ኩሎም ከዋኽብቲ ድዮም፣ ፀሓይ ድዮም፣ ወርሒ ድዮም፣ ካልኦት ድዮም፣ ብምልኦም መሬት ድዩ፣ ፕላኔታት ድዩ፣ ብምልኦም ከዓ በቲ ናይ ፀሓይ ነገር እዮም ዝኸዱ። እግዚኣብሔር ነታ ፀሓይ ከም ማእከል ገይሩሎም። በታ ፀሓይ እቲኣ ከዓ እናተማእዘዙ ይኸዱ። ማለት ሶላር ሲስተም ዝበሃል ነገር ክንርኢ ከለና፣ ፀሓይን ኣብ ከባቢ ፀሓይ ዘለዉ ፕላኔታትን ካልእ ነገራትን ኢና ንርኢ። ከምዚ ዝገበረ እግዚኣብሔር ኣምላኽ ስሙ ዝተባረኸ ይኹን። ሽዑ ከም ፀሓይ ገበረሎም ምስ በለ፣ ንሳ ከም መርዓዊ ካብ ሕልፍኝኡ ትወፅእ። ብጣዕሚ ዝገርመኒ፣ ብዛዕባ ፀሓይ ክሓስብ ከለኹ፣ ብዛዕባ እዚ ቃል እናተዳለኹ ክሓስብ ከለኹ፣ ፀሓይ ክትበርቕ ከላሲ ኩሉ ግዜ ከም ሓዳስ ኢና ንቕበላ። ስጋዕ ሎሚ ፀሓይ ኣይመነኽዋን፣ ክንደይ ዓመታት ርእያ ኣለኹ፣ ኣይመነኽዋን። ክትበርቕ ከላ ፀሓይ ወፂኣ። ልክዕ ከምቲ ሓደ መርዓዊ፣ ሓድሽ መርዓዊ እንድሕር ኮይኑ፣ ክወፅእ ከሎ፣ ክመፅእ ከሎ ብጣዕሚ ኢኻ ትሕጎስ፣ እልል እልል እናበልካ ትቕበሎ ማለት እዩ። ልክዕ ከምኡ እያ እዛ ፀሓይ እዚኣ ከዓ እዩ። መዓልቲ መዓልቲ ክትወፅእ ከላ ናባና ተመሓላልፎ ሓጎስ ኣለዋ። መዓልቲ መዓልቲ ክትወፅእ ከላ ናባና ትሰዶ መልእኽቲ ኣለዋ። ብጣዕሚ ይገርመኒ ነይሩ። እዛ ፀሓይ እዚኣ ከዓ ወፂኣ ዝብል ወላ ሓደ የለን። ፀሓይ ወፂኣ እንታይ ማለት እዩ? ሓዳስ መዓልቲ መፂኣ ማለት እዩ። ሓዳስ መዓልቲ መፂኣ። ጎይታ ስሙ ይባረኽ። ስለዚ ፀሓይ ከምቲ መርዓዊ ኢልዋ፣ እንደገና ከም ጅግና ሙጋይ መገዲ ትሕጎስ እዩ። ክልቲኦም ጅግናን መርዓውን ተጠቒሶም ኣለዉ። ክልቲኦም ክረኣዩ ዝበሃሉ እዮም። ጅግና እውን ዋው መን እዩ ተባሂሉ ክትሪኦ ትብህግ ኢኻ፣ መርዓዊ ከዓ ከምኡ ክትሪኦ ትብህግ ኢኻ። ብፍላይ ኣሓት ኣብ ግዜ መርዓ እንድሕር ኮይኑ ፍጹም ልበን ኣይትገብረልን እያ። መርዓት ክሪኣ ኣለዎ። መርዓት መፅያ ናብ ወይኻ ምኻድ እዩ። ምኽንያቱ ውልድ ኢለን ናብ መርዓ ስለ ዝኣተዋ፣ ውልድ ኢለን ናብ መርዓ ስለ ዝኣተዋ። ሰብኣይ ግን በይኑ ብዙሕ ዓመት እንዲ ገይሩ ቀደምና ኢና እንዳበለ ይዘናጋዕ ማለት እዩ። እሺ፣ ፀሓይ ማዕረ ልክዕ ከም መርዓዊ መሲልዋ፣ እንደገና ከዓ ምውፃኣ ከዓ ወሰን ሰማይ፣ ምዛራ ድማ ክሳዕ ወሰን ምድሪ፣ ካብ ረስና ከዓ ዝኽወል የልቦን እዩ። ስለዚ እዛ ፀሓይ እዚኣ ትሓልፍ ከላ ከዓ ንኹሉ ሙቐት ትህቦ፣ ንኹሉ ህይወት ትህቦ፣ ንኹሉ ሓይሊ ትህቦ፣ ንኹሉ ትቐልዖ፣ ተብርሆ። ለይትን ቀትርን በበይኑ እዩ። እንታይ ዝበሃል ምሳሌ ኣሎ ትግርኛ? ምሸት ኣይትርሓቕ፣ ንግሆ ናይ መን ኢልካ ሰሓቕ ዝበሃል ኣሎ። ምኽንያቱ ለይቲ እንድሕር ኮይኑ ጸልማት ስለ ዝኾነ ዝርእየካ የብልካን ማለት እዩ። ንግሆ ግን ቀሊዓ። ስለዚ ፀሓይ ከዓ ንኹሉ ትቐልዕ። ቃል እግዚኣብሔር ከዓ ከም ፀሓይ ንኹሉ ዝቐልዕ። እግዚኣብሔር ስሙ ዝተባረኸ ይኹን። እሺ፣ ናብታ ካልኣይቲ ሓሳብ ክንኣቱ ኢና። ካብ 7 ስጋብ 9 ዘለዋ ሓሳባት ክንኣቱ ኢና። ዝያዳ ኣድህቦይ ናብዘን ሓሳባት እዚኣተን እዩ። ነዘን ሓሳባት እዚኣተን በብክስታየን ቀስ እናበልና ክንሪአን ኢና። ስለዚ ኣብዘን ጥቕስታት እዚኣተን እምበኣረይ እቲ ቃል እግዚኣብሔር ዝብል ከምቲ ዓንተወይ ዝበልክዎ ብሽዱሽተ ዝተፈላለየ መግለጺታት ተንቲንዎ ኣሎ። ኣብዚ ዘሎ ዝተፈላለየ ቃላት ወይ እቲ ምስክር፣ ስርዓት፣ ትእዛዝ፣ ፍርሓት፣ ፍርዲ ዝብሎ ዘሎ ብምሉኡ ቃል እግዚኣብሔር ብዝብል ሓሳብ ክንትክኦ ንኽእል ኢና። ቃል እግዚኣብሔር እዩ ኣብኡ ክብል ዘሎ። እምበኣር እታ ቀዳመይቲ ሻብዐይቲ ጥቕሲ እንታይ እያ ትብል? ሕጊ እግዚኣብሔር ፍጹም እዩ ኢሉ። ሕጊ እግዚኣብሔር ፍጹም እዩ። እንታይ ማለት እዩ? ጎደሎ የብሉን። ዝምላእ ዝትካእ ኣይኮነን። ክንደይ ዓመታት ጸኒሑ ኣሎ፣ ክሳብ ሕጂ ንቓል እግዚኣብሔር ክቕይሮ ዝኸኣለ ሰብ የለን። ክሳብ ሕጂ ንቓል እግዚኣብሔር ክውስኸሉ ወይ ከጉድለሉ ዝኸኣለ የለን። ሓደ እዋን ይበሃል፣ ሓደ ሰብኣይ መጽሓፍ ቅዱስ ምስ ረኣየ፣ ነዞም ክርስትያን እዛ መጽሓፍ ቅዱስ ዓብያቶም እሞ ከንእሰሎም ኢሉ፣ ናይ ምንኣስን ምስፋሕን ክኢላ እዩ ነይሩ እቲ ሰብኣይ። ሽዑ፣ ኦኬ፣ ካበላ ንሳ ኢሎም ሂቦሞ። ምስ ከደ ገዝኡ ነታ መጽሓፍ ከንእሳ ብዙሕ ግዜ ኣንቢብዋ፣ ኣንቢብዋ፣ ኣንቢብዋ። መወዳእታ፣ እሞ ኸኣ እንታይ ጌርካ? እዚ መጽሓፍ እንተንበብካዮ የንብበካ ኣይክእልን እዩ። እንተንበብካዮ የንብበካ፣ ስለዚ ኣይክእልን። ቃል እግዚኣብሔር ምኽንያቱ ፍጹም። ቃል እግዚኣብሔር ኣእምሮ ሰብ ዝወለዶ ኣይኮነን። ቃል እግዚኣብሔር መንፈስ ቅዱስ ዝሃበና እዩ። ቃል እግዚኣብሔር እምበኣር ኣሕዋተይ ፍጹም እዩ። ስለዚ ነዚ ቃል እዚ ብዘይ ምጥርጣር ከም ዘለዎ ክንብህጎ ይግብኣና። ጴጥሮስ እንታይ ዝብል? ከም ጸባ ስተይዎ። ቃል እግዚኣብሔር ፍጹም እዩ። ቃል እግዚኣብሔር ዝድርበ የብሉን። ቃል እግዚኣብሔር መተካእታ የብሉን። ቃል እግዚኣብሔር ምእራም ኣየድልዮን እዩ። ናይ ቤተ ክርስቲያን ቅዋም 10 ግዜ ክትቅይሮ ትኽእል ኢኻ፣ ከከም ዘበኑ ከከም ግዜኡ እንዳበልካ። ቃል እግዚኣብሔር ግን ኣይቅየርን። ንምንታይ? ስምዑ፣ እዚኣ ኸኣ ቃል ናይ ተዛራቢኡ ስልጣን ኣለዎ። ቃል ናይ ተዛራቢኡ ስልጣን ኣለዎ። ቃል ወታደር ናይ ወታደር ስልጣን ኣለዎ። ቃል ለማኒ ናይ ለማኒ ስልጣን ኣለዎ። ቃል ሓኪም ናይ ሓኪም ስልጣን ኣለዎ። ቃል እግዚኣብሔር ናይ እግዚኣብሔር ስልጣን ኣለዎ። ስሙ ይባረክ። ስለዚ ቃል እግዚኣብሔር ፍጹም፣ ፍጹም እዩ ጥራሕ ኣይኮነን ኢሉ፣ ንነፍሲ፣ ንነፍሲ ኣንብብዎ እስከ፣ ይመልሳ። ጎይታ ይመስገን። ንሰብ ይመልሳ ኣይበለን፣ ንነፍሲ ይመልሳ። ምናልባት ሰሚዕኩም ትኾኑ፣ ከምዚ ዝበሃል ኣዘራርባ ኣሎ። ሰብ መንፈስ እዩ፣ ነፍሲ ኣለዎ፣ ኣብ ስጋ ነብር ዝበሃል ኣበሃህላ ኣሎ። እዚ ሓሶት ናይ ዲያብሎስ ሓሳብ እዩ። ኣጊደ ነግረኩም ኣለኹ። ሰብ መንፈስ ኣይኮነን። ሰብ ነፍሲ ጥራሕ እውን ኣይኮነን። ሰብ ስጋ ጥራሕ ኣይኮነን። ሰብ ብሰለስተ ነገር ዝቖመ እዩ። ነፍሲ፣ ስጋ፣ መንፈስ። ስለዚ ሰብ እንተተባሂሉ ሰለስቲኡ ብሓንሳብ ኣሎ። ኣብዚ ነፍሲ ተጠቒሳ ኣላ። ንምንታይ? ነናተን ስራሕ ኣለወን። ስጋ ናቱ ስራሕ ኣለዎ፣ ነፍሲ ናታ ስራሕ ኣለዋ፣ መንፈስ ናታ ስራሕ ኣለዋ። ገለገለ ሰባት እውን ሰብ ክልተ ጥራሕ እዩ ዝብሉ ኣለዉ። ኣብ ዓለም ብዙሕ ኣሎ ዳይኮቶሚ፣ ትራይኮቶሚ ዝበሃል። ገሊኦም ሰለስተ እዩ፣ ገሊኦም ክልተ እዩ ዝብሉ። ሰብ ግን ሰለስተ እዩ። ቀዳማይ ተሰሎንቄ 5 ምዕራፍ 23 እንተንቢብና እንታይ እዩ ዝብል? ነፍስኹም፣ ስጋኹም፣ መንፈስኩም ንመዓልቲ ጎይታ ይተሓሎ። ስለዚ ነፍስኻ እውን፣ ስጋኻ እውን፣ መንፈስካ እውን የድሊ እዩ። ኣብ ትንሳኤ ኸዓ ሰለስቲኡ ክትስእ እዩ። ነፍስና እውን ክትስእ እያ፣ ስጋና እውን ክትስእ እያ፣ መንፈስና እውን ክትስእ እያ። ስጋን መንፈስን እንተዘየልዩ እቲ ሰብ ሽሙ ተቐይሩ እንታይ እዩ ዝበሃል? እንታይ ኢና ንብሎ? ሰብ እንድሕር መንፈስን ነፍስን እንተዘይብሉ እንታይ ይበሃል? ሬሳ? ሬሳ። ሓደ ግዜ ኣንስቲ ንቐብሪ ይጽበያ ነይረን ኣብ እንዳ ማርያም። እንዳተጸበያ ከለዋ ሕጂ ደንጉዮም እቶም ኣቕሽቲ። ደሓር ምስ ደንጎዩ፣ ዋይ፣ እንታይ ደኣ ኣሎም ደንጉዮም ምስ በላ፣ ደሓር ቅልቅል ኢሉ፣ ዋይ፣ እዚ ሬሳስ ዕምሩ ክነውሕ እናዘከርናዮ መጽእ። ሬሳ። ሽሙ ይኮነን። እቲ ሰብኣይ ሞይቱ እንድዩ፣ ሽሙ ይኮነን። እዚ ሬሳስ ዕምሩ ክነውሕ። ሬሳ እንታይ ዕምሩ ክነውሕ? እንታይ ክብለኩም እየ ደልየ? ነፍሲ እንድሕር ካብ ስጋ ወፂኣ፣ እቲ ሰብ እቲ ሬሳ እዩ፣ ሰብ ኣይኮነን። ስለዚ ኣብዚ ነፍሲ ንነፍሲ ይመልሳ እዩ። እምበኣር ስጋ ናቱ ስራሕ ኣለዎ፣ መንፈስ ናቱ ስራሕ ኣለዎ። ብዛዕባ ነፍሲ ስለ ዝተዛረበ፣ ነፍሲ እንታይ እዩ ስራሕ ኣብ ህይወትና ክንርኢ ኢና። ነፍሲ ኣብ ህይወትና ሰለስተ ነገር ትሕዝ፣ ፍልጠት፣ ፍቓድ፣ ስምዒት። እዚ ናይ ነፍሲ ስራሕ እዩ። ኣብ ነፍስና ፍልጠት ኣሎ፣ ኣብ ነፍስና ፍቓድ ኣሎ፣ ኣብ ነፍስና ስምዒት ኣሎ። ስለዚ ነፍሲ ክምለስ እንድሕር ኮይኑ ፍቓድ ክህሉ ኣለዎ፣ ፍልጠት ከዓ ክህሉ ኣለዎ፣ እንደገና ስምዒት ከዓ ክህሉ ኣለዎ። ክትሓዝን ማለት እዩ ስምዒት፣ ክትጉሂ ማለት እዩ፣ ክትነብዕ ማለት እዩ። ክትምለስ እንድሕር ኮንካ ይመልሳ እዩ ዝብል ዘሎ። ናበይ እያ ክትምለስ? ናብ እግዚኣብሔር። ናበይ እያ ክትምለስ? ናብ ሓቂ። ናበይ እያ ክትምለስ? ናብ ጽድቂ፣ ናብ ቅድስና። እምበኣር ነፍሲ ኣብ መዝሙር 23 እንተ ረኣና እውን እንታይ ዝብል? ንሱ ንነፍሰይ የህድኣ። ስለዚ ምስ ነፍሲ ይዛረብ ኣሎ። ዳዊት እንደገና ኣብ ካልእ ቦታ እውን እንታይ ኢሉ? ነፍሰይ ኣይትሃውኽኒ ኢሉ ኣሎ። ንምንታይ? ነፍሲ እዚ ሰለስተ ነገር እዚ ስለ ትሕዝ ማለት እዩ። መንፈስ ምስ መንፈሳዊ ዓለም ይራኽበና፣ ስጋ ኸዓ ምስ ስጋዊ ዓለም ይራኽበና። እሺ፣ ስለዚ ቃል እግዚኣብሔር እምበኣር ፍጹም እዩ፣ ንነፍሲ ይመልሳ። ነፍስኻ ክትምለስ ዶ ትደሊ ኣለኻ? ነፍስኻ ክትሃድእ ዶ ትደሊ ኣለኻ? ነፍስኻ ዕርፍቲ ክትረክብ ዶ ትደሊ ኣለኻ? ቃል እግዚኣብሔር ኣንብብ፣ ኣንብብ። ነፍስኻ ክትምለስ እያ። እታ ትህውኸካ ዘላ ነፍሲ ክትምለስ እያ፣ ክትሃድእ እያ። ሓዳር ዘይገበርኩ፣ ከምዚ ዘይገበርኩ፣ ከምዚ ዘይኣከብኩ፣ ገዛ ዘይዓደግኩ፣ ሞርገጅ ዘይብለይ፣ ኣብ ዓድና ስታንሳ ዘይብለይ፣ ገለ ዘይብለይ፣ ገለ ዘይብለይ፣ ኣብ ሰማይ ገዛ ኣለኒ። ኣይሃሉ ኣብዚ ምድሪ። ነፍሰይ ብኸምዚ ሃዲኣ ኣላ። እግዚኣብሔር ስሙ ይባረኽ። ጎይታ የሱስ ዝኸፈሎ ሞርገጅ ኣብ ሰማይ ኣለኒ። ነፍሰይ ከዓ ብኸምዚ ትሃድእ። ድኽነት ድላይ ኣይግበር፣ ኣይቀትለንን እዩ። ሓደ መዓልቲ ግን ብኽብሪ ከም ዝተስእ እኣምን እየ። እዚ ንሱ ንነፍሲ ይመልሳ፣ ይመልሳ። ገለ ግዜ ነፍስና ዓጀውጀው ትብል እያ፣ ዓጀውጀው ትብል እያ። ገለ ግዜ እውን ምስ ሰባት ተባእሰካ፣ ከምዚ ዝገበሩኒ፣ ከምዚ ሓሚሙኺ፣ ከምዚ ኢሎምኺ፣ ከምዚ ኢሎም፣ ከመይ ኢልኪ ስቕ ትብሊ? ቃል ኣምላኽ ምስ ኣንበብካ ግን ትምለስ። ትምለስ። መሓርቲ ምሕረት ክረኽቡ እዮም እሞ ብፁዓን እዮም ዝብል ቃል ምን ምስ ኣበለካ ይትረፈኒ ትብል። ቃል ኣምላኽ ተዘየንበብካ ግን እናተወሰኸ መጽእ። ኮስቶ ከዓ ከምዚ ጠሚታትካ፣ ኮስቶ ከዓ ከምዚ ኢሉካ፣ ኮስቶ ከዓ ኣይደወለልካን ለንቅነ፣ ኮስቶ ከዓ በቃ ነፍስኻ ሽዑ እናበለት፣ እናበለት፣ እናበለት ትጥሕል። That's why ኣንብብ ዝብል ዘለኹ። ተንቢብካ ግን ነፍስኻ ክትምለስ እያ። ቀጺሉ ምስክር እግዚኣብሔር እሙን እዩ ኢሉ። እዚ እውን እቲ ምስክር ዝብል ቃል እግዚኣብሔር ማለት እዩ። ቃል እግዚኣብሔር እሙን እዩ። ጎይታ ስሙ ዝተመስገነ ይኹን። እሙን ስለ ዝኾነ ከዓ ንሱ ከዓ እንደገና ዝገብሮ ከዓ ነገር ከዓ ኣለዎ። ማለት ቃል እግዚኣብሔር እሙን እዩ። ዝጥለም ቃል ኣይኮነን ዘለና ኣሕዋተይ። ወይ ከዓ እንተኾነ ኸውን እንተዘይኮነ ከዓ እንድዒ ዝበሃል ኣይኮነን ዘለና። ናይ ግምት ኣምላኽ ኣይኮናን ነምልኽ። ኣምላኽና ህያው እዩ። ኣምላኽና ህያው ኣሕዋተይ። ኣብ መቓብር ዝሞተ ኣይኮናን ነምልኽ። የሱስና ተንሲኡ እዩ፣ እግዚኣብሔር ይመስገን። ኣምላኽና ናይ ቡድሃ ኣምላኽ ኣይኮነን። ኣምላኽና መሓመድ እውን ኣይኮነን። ኣምላኽና ስእልን ምስልን ናይ ማርያም እውን ኣይኮነን። ኣምላኽና ህያው እዩ። ስሙ ይባረኽ። እስራኤል ተጠንቀቕ፣ ስእልን ምስልን ኣይትግበር ተባሂሉ እዩ። ምኽንያቱ ቃል እግዚኣብሔር እሙን እዩ። ቃል እግዚኣብሔር እሙን ጥራሕ ኣይኮነን፣ ቃል እግዚኣብሔር ከዓ እሙን ይገብረካ። ቃል እግዚኣብሔር ክትኣምን ከዓ ይገብረካ፣ ይሕግዘካ። ትጠራጠር እንተሊኻሲ ቃል እግዚኣብሔር ቀጥ ክትብል ይገብረካ። ልብኻ ኣብ እግዚኣብሔር ክጸናናዕ ይገብሮ። ኣብ እግዚኣብሔር ህድእ ክትብል ይገብረካ። ምኽንያቱ ቃል እግዚኣብሔር እሙን እዩ። እንታይ ይገብር? ንገርሂ የጥብቦ። ጎይታ ይመስገን። እምበኣር ጥበብ ዝህበካሲ ጂኦግራፊን ፊዚክስን ኬሚስትሪን ቴዎሎጂን ካልእን ካልእን ስለ ዘጽናዕካ ኣይኮነን። ጥበብ ዝህበካ ንቃል እግዚኣብሔር እንተንበብካ እዩ። ብዙሓት ኣለዉ ቴዎሎጂ PhD ዘለዎም፣ እግዚኣብሔር ግን ዘይፈልጡ። ዘይፈልጡ። ቃል እግዚኣብሔር እዩ ጥበብ ዝህብ ኣሕዋተይ። ንገርሂ እዩ ዘጥብቦ። ገርሂ ተባሂሉ ዘሎ እዚ እንታይ እዩ? ክፉት ልቢ ዘለዎ ማለት እዩ። ንእግዚኣብሔር ልስሉስ ልቢ ዘለዎ፣ ድሕሪ እግዚኣብሔር ዝኾነ ልቢ ዘለዎ፣ ንዕኡ እዩ ጥበብ ዝህቦ። ይፈልጥ እየ ትብል ተኾንካ እግዚኣብሔር ካባኻ ይፈልጥ። እግዚኣብሔር ሆይ ኣብ ቅድሜኻ ኣለኹ እንተልካ ግን እግዚኣብሔር ንዓኻ ገርህነት ክህበካ እዩ። ሓደ ግዜ ሓደ ሰብ ንቢሊ ግርሃም ክሓቶ፣ ከመይ እዩ እዚ ኣገልግሎትካ ዓብዩ ክብሎ ከይዱ፣ ሽዑ ነታ ጸሓፊት፣ ክኣቱ ደልየ ናብ ቢሊ ግርሃም ምስ በላ፣ ንሳ ጥምት ኣቢላ ሓንሳብ ዝሰርሕ ኣሎ ኢላቶ። ጸኒሑ ኸኣ ክኣቱ ደልየ ናብ ቢሊ ግርሃም ኢልዋ፣ ጥምት ኣቢላ ሓንሳብ ዝሰርሕ ኣሎ ኢላቶ። ይቕርታ ዝሓወይ ኣብቲኣ በፂሐ መፅእ ኢላ ናብ ዋሽሩም ምስ ከደት ጥምት ተበለ ቢሊ ግርሃም ድፍእ ኢሉ ክፅሊ ርእይዎ። እምበኣር ንቢሊ ግርሃም ምሕታት ኣየድልየንን እዩ። ናይ ኣገልግሎት ምስጢር ምፅላይ እዩ። ሕጂ እውን ምስጢር ኣገልግሎትና ምፅላይ እዩ ኣሕዋተይ። ኣብ ቅድሚ እግዚኣብሔር ድፍእ እንተልና ጥበብ ክህበና እግዚኣብሔር። ብግርህነት ኣብ ቅድሚ እግዚኣብሔር ተመፂና ጥበብ ክህበና እዩ። እግዚኣብሔር ነቶም ሓንኳላት ይሕንኩሎም ዝብል ተፃሒፉ ኣሎ። ይሕንኩል እግዚኣብሔር። ባይዘወይ እግዚኣብሔር ፍቕሪ ጥራሕ ኣይኮነን። እግዚኣብሔር ፍቕሪ ጥራሕ ኣይኮነን። እግዚኣብሔር ከዓ እንታይ? ፍርዲ እውን እዩ። ሓደ እዋን ገለ ሰባት እንታይ ኢሎም? እግዚኣብሔር ናይ ብሓቂ ጨካን እዩ፣ ምኽንያቱ ምስ ህፃውንቶም ኣጥፍኣዮም ይብል። ኣብ መፅሓፍ ቅዱስ ኣሎ ከምኡ፣ ሓቂ ዶ? ክተንብቦ ከለኹም ሓንሳብ እግዚኣብሔር ሲ እሞ ምውሓጥ ዶ ተኣብየኩም? ገለ ግዜ ምውሓጥ ተኣብየካ እያ። ብፍላይ ኣብቲ ስጋ ክትርኢ ከለኻ፣ ብፍላይ ኣብዚ ኸዓ ምስ መጻኻ፣ ኣይኮነን ንሰብሲ ንጠብቕ ንጭሩ ገለ ዝግደሱ ሰባት ምስ ረኣኻ ዋው ትብል ኢኻ። እግዚኣብሔር ፍቕሪ ኣይኮነን። እግዚኣብሔር ፍርዲ ኣይኮነን። እግዚኣብሔር፣ ስምዑኒ ጸቢኩም፣ እግዚኣብሔር ከም ቃሉ ዝኸውን ናይ ስርዓት ኣምላኽ። ፍቕሪ ጥራሕ ኢልካ ከይትጠፍእ፣ ፍርዲ ጥራሕ ኢልካ ከይትፈርሕ። እግዚኣብሔር ከም ቃሉ ዝኸውን ናይ ስርዓት ኣምላኽ። እዚ ናተይ ዴፊኒሽን ናይ ኣምላኽ። ስሙ ይባረኽ። ሽዑ እንታይ ኢሉ? ናብቲ ካልኣይቲ ሓሳብ ኢና ክንኣቱ። ሳልሰይቲ ሓሳብ፣ ሶሪ፣ ስርዓት እግዚኣብሔር ቅኑዕ እዩ። ኣብዚ እውን ቃል እግዚኣብሔር ማለት እዩ። ቃል እግዚኣብሔር ቅኑዕ እዩ። ትኽ ዝበለ ኣሕዋተይ፣ ጥውይዋይ ዘለዎ ኣይኮነን ናይ እግዚኣብሔር ቃል። ስለዚ ናይ እግዚኣብሔር ቃል ክተንብብ ከለኻ ትኽ ዝበለ ሰብ ትኸውን። ቅኑዕ፣ ኣብ ቅንዕና ትነብር። ጸገም ከጋጥም ይኽእል እዩ፣ ከጋጥም ይኽእል እዩ። በታ ቃል ኣምላኽ እዩ ዝኸይድ። ምኽንያቱ እግዚኣብሔር ገለ እዋን ኣብ ቅድሜኻ ጉር ሓዊ ኣጒዱ፣ ብድሕሪ እቲ ጉር ሓዊ ግን በረኸት ከቐምጥ ይኽእል እዩ። ኖ፣ እግዚኣብሔር ናይ ልበይ ይፈልጥ እዩ፣ ስለዚ ፍርም ኣቢለ ሸተት ክብል ኣኺልካ። ኣብታ በረኸት ከይበጻሕካ ተሪፍካ ኣለኻ። ሲድራቅ፣ ሚሳቅ፣ ዓብደነጎ ኣብ መጽሓፍ ዳንኤል እንታይ እዮም ኢሎሞ ነቲ ንጉስ? ንጉስ፣ ሸውዓተ ግዜ ኣይኮነን 70 ግዜ እንድዶ ሓውኻ። ንሕና ግን ንእግዚኣብሔር እንተዘይኮይኑ ንሓወልቲ ኣይንሰግድን። ሎምኸ ንእግዚኣብሔር እንተዘይኮይኑ ንዶላር ኣይሰግድን። ከምኡ ክትብል እንተዘይክኢልካ፣ ድሕሪ እቲ ሓዊ ዘሎ በረኸት ኣይክትረኽቦን። ኦኬ፣ ጠቕልልዎም፣ ኣትውዎም። ምስ ኣተዉ ኸ እግዚኣብሔር ኣበይ ጸኒሑ? ኣብቲ ሓዊ። እግዚኣብሔር ብሽግር ደኣ ዘሕልፈካ እምበር ካብ ሽግር ኣይኮነን ዘራግፈካ። ሰሚዕኩምኒ ዶ? እግዚኣብሔር ብሽግር እዩ ዝረኽበካ እምበር ካብ ሽግር ኣይኮነን ዘናግፈካ። እታ ሓሞትካ እባ ክሪኣ፣ እታ ጭካኔኻ ክሪኣ፣ ክሳብ ክንደይ ንእግዚኣብሔር ከም ዝጨከንካ ክርእየካ እግዚኣብሔር ኣስቀጥ፣ ኣስቀጥ። ሽዑ ኖ ኢልካ ዘሊልካ ምስ ኣተኻ እግዚኣብሔር ኣብኡ ጸንሓካ። ሃሌሉያ። በረካ። እቲ ሓዊ ክንዲ ዘንድደካሲ ሕብሪ ዘለዎ ኣየር ይኾነልካ። ሕብሪ ዘለዎ። እንታይ ዝብል እቲ ቃል ኣምላኽ? ክዳኖም ኣይጨነወን፣ ጸጉሮም ከኣ ኣይቃረየን። ንምንታይ? እግዚኣብሔር ንሓዊ ክእዝዝ ዝኽእል ኣምላኽ። ንመን? ነቶም ንእግዚኣብሔር ዝጨከኑ። ዝጨከኑ፣ እግዚኣብሔር ምስ ጨካናት እዩ። ነቶም ንእግዚኣብሔር ዝጨከኑ እግዚኣብሔር ከዓ ይጨክን። ዳንኤል ልክዕ ከምኡ 119 ጠንቆልቲ ኣስማተኛታትን ኣንጻሩ ምስ ተለዓሉ፣ ኣነ ንእግዚኣብሔር ካብ ምምላኽ፣ ንእግዚኣብሔር ካብ ምስጋድ ዝዓቢ ነገር የብለይን። ህይወተይ ብዘይ እግዚኣብሔር ክትነብር ስለ ዘይትኽእል፣ እንዳ ኣንበሳ ኣይኮነ እንዳ ዕንቅርቢት ኣትወኒ፣ ኣነ ግን ካብ ምጽላይ ኣይዓርፍን እየ። ደርብዮ እንዳ ኣንበሳ ኣልዕል ኣቢልካ ቡም። ወይም ኣንበሳ ኸ ሓሙሽተ ነይሮም እንተኾይኖም፣ ኦ፣ ሻድሻይ ኣንበሳ መጺኡ ኢሎም እዮም ተቐቢሎሞ። ሻድሻይ ኣንበሳ መጺኡ። ምኽንያቱ ቃል ኣምላኽ እንታይ ይብል? ጻድቕ ከም ሽደን ኣንበሳ። ኣንበሳ ይተብዕ። ስለዚ ኣንበሳ ንኣንበሳ ኣይበልዖን እዩ። ኢሎም ዳንኤል ተበልዕዎ ኣንበሳ። ኣንበሳ ዝገበሮ ዳንኤል ግን እንታይ እዩ? ምእዛዝ ንቓል ኣምላኽ። ሎሚ እውን ኣንበሳ ምዃንን ወኻርያ ምዃንን ኣብ ኢድካ እዩ። እግዚኣብሔር ኣምላኽካ እንተተኣዚዝካ፣ እግዚኣብሔር ኣንበሳ ክገብረካ እዩ። ድሕር ኢልካ ኸዓ ወኻርያ ክትከውን ኢኻ። ስለዚ ንእግዚኣብሔር ንቓል ኣምላኽ ንተኣዘዝ ነንብቦ። ስለዚ ትእዛዝ እግዚኣብሔር እንታይ ኢልዎ? ቅኑዕ እዩ። ብድሕሪኡ ንልቢ የሐጉሳ። ሰብ ክሕጎስ ብዙሕ እዩ ዝገብር። ብዙሕ ይገብር ሰብ። መስተ ሰቲ፣ እንዳ ዲስኮ ኸይድ፣ ገለ በልዕ፣ እዛወር፣ ፒክኒክ ዶ፣ ገለ ኸኣ ኣብ ጽምዋ ዶ፣ እዚ ኩሉ ሓጎስ የብሉን። እግዚኣብሔር ንልቢ ሰብ ክሰርሓ ከሎ ሓንቲ ሓጓፍ ገዲፉ እዩ ሰሪሕዋ። እታ ሓጓፍ እቲኣ ኸኣ ናይ ሓደ ጥራሕ እያ፣ ንሱ ኸኣ የሱስ እዩ። ኣብታ ሓጓፍ እቲኣ የሱስ እንተመሊኡ ክትሕጎስ ኢኻ። ኣብታ ሓጓፍ የሱስ እንተዘየለ ግን ዊስኪ ወስኽ፣ ጅን ድገም፣ ድላይካ ግበር፣ እንዳ ሜስ ቀኒ፣ ኣብ ገለ እቶ፣ ሓጎስ ዝበሃል የለን። ጽባሒቱ ሃንጎቨር ዝበሃል ከኣ ንስኻ ጭርውርው ስጋዕ ዝብለካ ከሕምካ እዩ። ቃል እግዚኣብሔር ግን እንታይ ኢሉ? ንልቢ የሐጉሶ። እግዚኣብሔር ይመስገን። ሕጎሳ ኣሎ ልበይ፣ ኩሉ ግዜ ብኣኻ እንዳበልካ ብኣምላኽካ ትሕጎስ። ኣታ ጥራሕ ግፋ ትኸይድ ኣለኻ። ሕጎሳ ኣሎ ልበይ፣ ኩሉ ግዜ ብኣኻ። ክዳንካ ተቐዲዱ። ሕጎሳ ኣሎ ልበይ፣ ኩሉ ግዜ ብኣኻ። ክዳን ኣይኮነን ሓጎስ ዝህብ፣ ጫማ ኣይኮነን ሓጎስ ዝህብ፣ ሃብቲ ኣይኮነን ሓጎስ ዝህብ፣ ሓጎስ ዝህብ ቃል እግዚኣብሔር እዩ። ስለዚ ኣንብብ፣ ክትሕጎስ ተደሊኻ ኣንብብ፣ ኣንብብ፣ ሓጎስ ባዕሉ ክመልአካ። ህያው ምስክር እየ ኣነ ባዕለይ። ገለ ክትከውን ከለኻ ገንጺልካ ኣንብቦ፣ ኣንብቦ፣ ወላ እንዳኾረኻ ኣንብቦ። ከይተረድኣካ ክትኣቱ ኢኻ ናብቲ ሓጎስ። ከይተረድኣካ፣ ከይተረድኣካ። ጎይታ ስሙ ይኽበር። ንልቢ የሐጉሶ። እምበኣር ልብና ብወይኒ ዘይኮነ ብምንታይ ክሕጎስ እዩ? ብቃል እግዚኣብሔር ክሕጎስ እዩ። ኣቕሽሽቲ ዝብልዎ ቃል ኣሎ። ወይንሰ ያስተፈስሕ ልበ ሰብእ ይብልዎ። ኖ ወይ። ቃል እግዚኣብሔርሰ ያስተፈስሕ ልበ ሰብእ። ያ። ወይኒ ኣይኮነን ንሰብ ዘሐጉሶ። ንሰብ ዘሐጉሶ ቃል እግዚኣብሔር። ስሙ ይባረኽ። ብድሕሪኡ ራብዓይ ሓሳብ ከኣ ትእዛዝ እግዚኣብሔር ንጹህ እዩ ኢሉ ኣሎ። እታ ብድሕሪኣ ዘላ እውን ንጹህ ኢሉ ኣሎ። ክልቲኤን ንጹህ ንጹህ ኢልወን ኣሎ። ፈሊና ክንሪኤን ኢና። እታ ቀዳመይቲ ንጹህ ጽብቕቲ ኣላ። እታ ቀዳመይቲ ንጹህ ጽሩይ ክትከውን እያ ዝግባኣ። እታ ቀዳመይቲ ንጹህ ዘላ ኣብቲ ቃል ኣምላኽ ትእዛዝ እግዚኣብሔር ንጹህ እዩ ትብል ዘላ፣ ንጹህ ኢሎም ተርጒሞምልና ኣለዉ። ኦኬ፣ ግን ጽሩይ እያ ክትከውን ዘለዋ። ንጹህን ጽሩይን ይፈላለዩ፣ ፍልልዩ ከርእየኩም እየ። ቀደም ክንመሃር ከለና ፒውር ክሊን ሓደ ገይሮም እዮም ምሂሮምና። ፒውር ተኢሎምኻ ጽሩይ እዩ፣ ክሊን ተኢሎምኻ ከዓ ጽሩይ እዩ። ሓቂ ዶ? ክሊን ፒውር ፍልልይ ኣለዎ ዶ? ፍልልይ ከም ዘለዎ ከርእየኩም እየ። ምስ ሓደ ሰብ እንዳዕለልኩ ከለኹ፣ ኣነን ሓደ ሰብን እንዳዕለልና ከለና፣ ኣብ ኢደይ ወርቂ ሰንሰለት ሒዘ ከምዚ ገይረ እናተጻወትኩላ ከለኹ፣ ሽዑ ከምዚ ኢልና ምስኡ እንዳዕለልና ከለና፣ ጥር ኢላ ካብ ኢደይ ኣብቲ እንዳ ጓሓፍ ትኣቱ። እቲ እንዳ ጓሓፍ ከኣ በካዕ ብድብድ ነቲሕ ዝጨኑ እዩ። ኣብ መወዳእታ ረሳሕ ማለት እዩ። እታ ወርቂ እሞ ምስ ኣተወት ኢደይ ሰብሲበ ከእቱ ክደሊ ከለኹ፣ እቲ ሰብ ግን "No, it's dirty" ይብለኒ ማለት እዩ። ኖ ኢለ ኢደይ እቲ የውፃእ። "It's dirty" እንድሕር ኢልና ኣነ ከ እንታይ እየ ዝብሎ? "This is pure gold." Clean gold ኣይኮንኩን ዝብሎ። "This is pure gold, but it's not clean." ስለዚ እቲ ክሊን ዝበሃል ኮንዲሽናል እዩ፣ ምስ ኮንዲሽን፣ ምስ ኩነት ዝኸይድ እዩ። እቲ ፒውር ዝበሃል ግን ባህሪ እዩ። ስለዚ ቃል እግዚኣብሔር ተቐዳመይቲ ጽሩይ እያ ክትከውን ዘለዋ። እታ ንጹህ ዘላ ጽሩይ እያ ክትከውን ዘለዋ። ኣብ ትግርኛና ጽሩይን ንጹህን ሓዋዊስና ኢና ንኸይድ። ንኣብነት እንታይ ኢና ንብል? ጽሩይ ወርቂ። ኖ፣ ጽሩይ ወርቂ ይኮነ ክበሃል ዝግብኦ፣ ንጹህ ወርቂ። ምኽንያቱ ወርቂ እውን ክረስሕ ይኽእል እዩ። ብቐጠፍ ጌርካ ድዩ፣ ገለ ጌርካ ድዩ፣ ገለ ገለ፣ ገለ ገለ ንሓትና የጽርየን እቲ ወርቂ ክረስሕ ከሎ። ስለዚ ረሲሑ ኣሎ ማለት እዩ። ንጹህ ወርቂ እንተኾይኑ ግን ምስ ርስሓት ዝተተሓሓዘ ኣይኮነን፣ ምስ ባህሪ ዝተተሓሓዘ እዩ። ስለዚ ተቐዳመይቲ ጽሩይ ክትከውን ይግባኣ፣ ተኸለይቲ ኸዓ ንጹህ ክትከውን ይግባኣ። ስለዚ ቃል እግዚኣብሔር ጽሩይ እዩ፣ ምንም ርስሓት የብሉን ማለት እዩ። ዝድበ መለላ የብሉን፣ ጉርዲ የብሉን፣ ሓሰር ንፋይ የብሉን፣ ምንም ነገር የብሉን፣ ዝጓሓፍ ነገር የብሉን። ጽሩይ እዩ። ጽሩይ ስለ ዝኾነ ኸዓ እንታይ ኢሉ? ንኣዒንቲ የብርሀን ኢሉ። ስለዚ ምስ ምጽራይ እዩ እቲ ሓሳብ ተታሒዙ ዘሎ። ንኣዒንትኻ የብርሆ። ጽሩይ ማይ ጌርካ እንድሕር ዓይንኻ ሓጺብካዮ፣ ዓይንኻ ይበርህ። ስለዚ ምስ ጽሩይ ዝተተሓሓዘ ነገር እዩ። ቃል እግዚኣብሔር እምበኣር ጽሩይ እዩ። ዋላ ሓንቲ ርስሓት ዝበሃል ዘይብሉ ማለት እዩ። ርስሓት ዝበሃል ዘይብሉ እዩ ቃል እግዚኣብሔር። That's why ንኣዒንትና ዘብርሆ። ቃል እግዚኣብሔር ምስ ኣንበብካሲ ዓይንኻ ይኽፈት፣ ግልህ ይብለልካ። እታ ግልህ ትብል ብእብራይስጢ እውን ከማ ጋላሕ ከም ዝብሎ ግልህ ይብለልካ፣ ይኽፈተልካ ዓይንኻ። ቃል እግዚኣብሔር ምስ ኣንበብካ ርኢኻዮ ዘይትፈልጥ ትርኢ፣ ተረዲእካዮ ዘይትፈልጥ ትርዳእ፣ ሰሚዕካዮ ዘይትፈልጥ ትሰምዕ ካብቲ ቃል። ስለዚ ቃል እግዚኣብሔር ኩሉ ግዜ ኣንብብ። ቃል እግዚኣብሔር ኩሉ ግዜ ኣንብብ። ንኣዒንቲ የብርሀን እዩ። ኣዒንትኻ ትኽ ኢለን ክሪኣ ይገብረን። ብንጹር ክትርኢ ይገብረካ። ከምዚ ንኸውን፣ ከምዚ ዝኸውን ኣይትብልን። ኣብ ምድንጋር ኣይትኣቱን። ሰባኺ እከለ ከምዚ ኢሉ፣ ሰባኺ እከለ ከምዚ ኢሉ፣ እከለ ከምዚ ኢሉ፣ ነቢይ እከለ ከምዚ ኢሉ ኣይትብልን። ቃል እግዚኣብሔር እንድሕር ነጊርኳ። ንኣብነት ሓደ ነቢይ መጺኡሲ እግዚኣብሔር የፍቅረካ እዩ እንተኢልኳስ፣ ኣሜን ትብል። እንታይ የፍቅረካ ደኣ ተባሂሉ ተጻሒፉ እንድዩ። ነቢይ ኣየድልየንን እዩ ክነግረኒ ብዛዕባ ፍቕሪ ኣምላኽ። ቃል ኣምላኽ ነጊሩኒ። ኣሜን። እግዚኣብሔር ክባርኸካ የብለካ ኣሎ። ኣብ ሰማያዊ በረኸት፣ መንፈሳዊ በረኸት ባረኸና ተባሂሉ ተጻሒፉ ኣሎ። እንታይ ምንጋር የድልየኒ? ቃል እግዚኣብሔር ኣምላኽካ ትፈልጥ እንተኾንካ፣ ሰባት ክነግሩኻ ኣይትጽበን ኢኻ። ምኽንያቱ እንታይ ከም ዝኾነ እግዚኣብሔር እንታይ ከም ዝገበረ ተጻሒፉልና ኣሎ ኣብዚ። ኣንጻር ነቢያት ኣይኮንኩን። ነቢያት የድልዩና እዮም። ሃዋርያት የድልዩና እዮም። መምሃራን የድልዩና እዮም። ጓሶት የድልዩና እዮም። እንታይ እየ ግን ዝብል ዘለኹ? ኩሉ ስለ ዝበሉኻሲ፣ እዚ ቃል ኣምላኽካ ተጻሒፉ ዘሎስ ካብ ሰብ ኣይትጸበ። ወዲ ጓል ኣይኮንካን። እግዚኣብሔር በኹሪ ገይሩ እዩ ጸዊዑካ። በኹሪ። ሕሳስ እውን ኣይኮናን። ኣብ ቤት ኣምላኽ ሕሳስ የለን። ማዕረ የሱስ ገይሩ እዩ በኹርታት ገይሩና፣ ስሙ ይባረኽ። ኣታ ኣይተረዳእኩም እንዲ? ኣሜን ዝብል። ኣሜን፣ ኣሜን። የስ። ኣሜን። ማዕረ የሱስ። ኣሜን። በኹሪ። ጎይታ ክንቅበል ከለና፣ ከምቲ ካብ ኣዳም ክንውለድ ከለና ዘይንፈልጦ ሓጢኣት ተሰኪምና ንውለድ፣ ጎይታ ክንቅበል ከለና ኸዓ ዘይንፈልጦ ግብሪ ጽድቂ ተሰሊምና ንውለድ። እግዚኣብሔር ኣሜን፣ ኣሜን። ኣሲ፣ ስለዚ ኣብ ቤት ኣምላኽ በኹሪ እዩ ኩሉ ሰብ። ኣሜን። ስለዚ ካብትን ካብትን ኣይትጸበ። ኣንብብ ቃል ኣምላኽካ፣ ኣጽንዕ ቃል ኣምላኽካ፣ ጸሊ ኸዓ። ኣብ ሉቃስ ጎይታ ዝበሎ ቃል ኣሎ። ነተን ጽሑፋት ከስተብህሉ ኣእምሮኦም ከፈተሎም። ክፈቶ ኣእምሮይ ክንብል ይግባኣና ኣሕዋተይ። ኣእምሮኻ እንድሕር ተኸፊቱ ቃል ኣምላኽ ክርዳእካ ይኽእል እዩ። እሺ ንቐጽል። ፍርሃት እግዚኣብሔር ንጹህ እዩ። ሕጂ እዚኣ እታ ንጹህ እዚኣ እያ። እታ ንጹህ እዚኣ ናይ ብሓቂ ንጹህ እያ። ፍርሃት እግዚኣብሔር ንጹህ እዩ፣ ንዘለኣለም ይነብር። እንታይ ማለት እዩ? ንጹህ ነገር ኤክስፓየርድ ኣይከውንን እዩ። ወርቂ ኤክስፓየርድ ኣይከውንን እዩ። ስለዚ እቲ ንጹህ ዝበሃል ባህሪ እዩ። እቲ ጽሩይ ዝበሃል ግን ምስ ኩነት እዩ። ፒውር ኮቶን ክብሉኻ ይኽእሉ እዮም፣ ግን it's dirty። ስለዚ ምሕጻብ የድልዮ ማለት እዩ። ክሊን ኣይኮነን። እዚ ኣብዚ ንጹህ ኢልዎ ዘሎ ግን ንዘለኣለም ይነብር፣ ኣይልወጥን፣ ኣይልኽበጥን። ኩሉ ግዜ ሓድሽ፣ ብራንድ ኒው፣ ኩሉ ሻዕ ሓድሽ። ስሙ ይባረኽ። እግዚኣብሔር እውን ንዓና ኩሉ ሻዕ ሓደስቲ ገይሩ እዩ ፈጢሩና። እግዚኣብሔር ስሙ ይባረኽ። ሓደስቲ። እታ ኣብ ቆሮንቶስ ዘላ ሓደስቲ ፍጥረት ኢና ትብል ቃል፣ ሓደስቲ ፍጥረት ኢና ትብል ቃል ብራንድ ኒው ማለት እያ። ከመይ ማለት እዩ? ንኣብነት ሓዳስ መኪና ቶዮታ ክትህልዎ ትኽእል እያ። ሓዳስ መኪና ቶዮታ ክትህልዎ ትኽእል እያ። መኪና ሓዳስ እያ፣ ሓዳስ እያ፣ ቶዮታ እያ። ከምኡ ይኮነትን እታ ኣብቲ ቆሮንቶስ ዘላ ግን ሓዳስ እንደገና ከዓ ከማ ካልእ ሞዴል ዘየለ ማለት እያ። ስለዚ እግዚኣብሔር ናብ ምድሓን ከምፅኣካ ከሎ ሓድሽ ጥራሕ ኣይኮነን ገይሩካ፣ ከማኻ ካልእ ሞዴል የለን። ኣሜን፣ ኣሜን። ኣሜን። ከማኻ የለን። እግዚኣብሔር ስሙ ይባረክ። ብመሰረቱ እግዚኣብሔር ፎቶኮፒ የብሉን እንድዩ፣ ፎቶኮፒ የብሉን። እዚ ካብ እንታይ ትርድእዎ? ካብቲ ኣሸራ ዝግበረ ክዳውኩም ኣሸራ ከማይ ዝመስል ሰብ የለን፣ የለን። That's why ኮሪዕ ዝኸይድ ከማይ ዝመስል ሰብ የለን። ኣይነበረን፣ ኣይህሉን እዩ ከዓ። That's why ካብ እግዚኣብሔር ዝጥንቀቐለይ፣ ምክንያቱ ከማይ የብሉ። ኣነ እንተጠፊአ ስልም ክብሎ እየ። ስለዚ ይጥንቀቐለይ። ኣነ ከዓ ጥንቀቐሉ። ስሙ ይባረክ። እግዚኣብሔር ስሙ ይባረክ። እምበኣር ቃል እግዚኣብሔር ንጹህ እዩ። እሞ እንታይ? ንዘለኣለም ይነብር። ኤክስፓየር ዴት የብሉን። ኣብዚ እዋን እዚ ክኣርግ እዩ ዝበሃል ኣይኮነን። ኩሉ ሳዕ ሓድሽ ኮይኑ፣ ሓድሽ ጥራሕ ዘይኮነሲ ብሞዴል እውን ሓድሽ ኮይኑ ይነብር። እግዚኣብሔር ስሙ ይባረክ። እታ ናይ መወዳእታ ፍርድታት እግዚኣብሔር ሓቂ እዩ፣ ብዘሎ እውን ጻድቕ እዩ። ቃል እግዚኣብሔር ከዓ ሓቂ እዩ። ሓቂ እዩ ቃል እግዚኣብሔር፣ ሓሶት የብሉን። ጎይታ ኣብ ላዕሊ እንታይ እዩ? መገድን ሓቅን ህይወትን ኣነ እየ ኢሉ ኣሎ። ስለዚ ከምቲ ዓንተቦይ ዝበልኩኹም ቃል ናይ ተዛራቢኡ ስልጣን ኣለዎ ዝበልኩኹም፣ እግዚኣብሔር ሓቀኛ ኣምላኽ ስለ ዝኾነ፣ ጎይታ የሱስ ሓቂ ስለ ዝኾነ፣ ቃሉ ከዓ ሓቂ እዩ። ሓሶት ዝበሃል የለን። እግዚኣብሔር ኣይሓሰውናን ኣሕዋተይ። ባዕልና ነምፅኦ ሓሶት ኣሎ። ባዕልና ነምፅኦ ሓሶት ኣሎ። ቃል እግዚኣብሔር ግን ኣይሓሰውና። ብዙሕ ግዜ ሰባት ዝጠቕስዎ ናይ በረኸት ምዕራፍ ኣሎ። ዘዳግም 28፣ ሓቂ ዶ? ዘዳግም 28 ኣሎ። ንስኻ ከምዚ ብሩኽ ክትከውን ኢኻ፣ ንስኻ ከምዚ ብሩኽ ክትከውን ኢኻ፣ ንስኻ ከምዚ ብሩኽ ክትከውን ኢኻ። ናብኦም ዝሰግሩ። እታ ቀዳመይቲ ጥቕሲ ግን ከምኡ ይኮነትን ትብል። ንቓለይ እንተሰማዕካ፣ ንቓለይ እንተተኣዘዝካ፣ ድሕሪ ብሩኽ ክትከውን ኢኻ። ሽዑ ሰብ ከይተባረኸ፣ እንታይ ደኣ ዘይባረኸኒ እዚ ኣምላኽ ትብል፣ ተኣዘዝ። ክትባረኽ ደሊኻ ተኣዘዝ። ክትባረኽ ደሊኻ ስማዕ። ኣብ ከተማ ብሩኽ ትኸውን ምስ ተኣዘዝካ። ኣብ በረኻ ብሩኽ ትኸውን ምስ ተኣዘዝካ። ርእሲ እምበር ጭራ ኣይትኸውንን ምስ ተኣዘዝካ። ከይተኣዘዝካ ዝመጽእ ነገር የለን። ጥርጥር እናበልካ ኣይኮነን። ኣልሚንካ፣ ኣልሚንካ ቃል ኣምላኽ። ስለዚ ፍርሓት እግዚኣብሔር ሓቂ እዩ፣ ብዘሎ እውን ጻድቕ እዩ። ሽዑ መደምደምቱ ብዘሎ ጻድቕ እዩ። እቲ ጻድቕ ዝብል ሓሳብ ትኽ ዝበለ ማለት እዩ። ትኽ ዝበለ ማለት ከምዚ ዝተጠወ ኣይኮነን። ዘባል የብሉን፣ ሓባብ የብሉን፣ ጎባጥ የብሉን። ትኽ ዝበለ እዩ ቃል እግዚኣብሔር። ስሙ ይባረኽ። ብድሕሪኡ ከምዚ ኢሉ ምስ ተዛረበ እቲ ዘማራይ ዳዊት ዝብሎ ካልእ እንታይ ደኣ ክብሎ እየ ምስ በለ፣ ካብ ወርቂ፣ ኧረ ካብ ጽሩይ ወርቂ ይበልጽ። እምበኣር ካብ ኩሉ ሃብቲ ቃል እግዚኣብሔር ይበልጽ። ኣብ ኣካውንትኻ ዜሮ፣ ኣእምሮኻ ብቃል ኣምላኽ ተመሊኡ ሃብታም። ምኽንያቱ ካብ ወርቂ፣ ኧረ ካብ ጽሩይ ወርቂ ይበልጽ። ንምንታይ ወርቂ ተጠቒሙ ዳዊት? ምኽንያቱ ወርቂ ኣይምረትን እዩ። ወርቂ ዘበኑ ኣይሓልፎን እዩ። ቀደም ብመዓር ራሄል ብመዓር ርብቃ ዘበን ወርቂ ስለማ ነይረን። ሕጂ ከዓ ወርቂ ስለማ ኣለዋ። ወርቂ ኣብዚ ምድሪ ጥራሕ ኣይኮነን፣ ወርቂ ክሳዕ ሰማይ ክኸይድ እዩ። እቲ ሓዳስ የሩሳሌም ጎደናታ እንታይ እዩ ዝብላ? ወርቂ። ጎደናታት ናይ ሓዳስ የሩሳሌም ወርቂ። ስለዚ ወርቂ ክቡር ነገር እዩ። ብዙሕ ነገር ከዓ ብወርቂ ይስራሕ። እምበኣር ካብቲ ሃረር ንብሎ ወርቂ ካብኡ ቃል እግዚኣብሔር ይኸብር። ኣሜን። ምናልባት ኣብዚ ምድሪ እዚ ኣይተሰለምኩን ኣይሰለምካንን፣ ወርቂ የብለይን፣ ከምዚ ዶ ከምዚ ዶ ክንብል ንኽእል ኢና። ኣብ ሰማይ ምስ ከድክን ክትረግጾ ስለ ዝኾንክን ብዙሕ ኣይጨነቕን። ስለ ንሓልፍ ብዛዕባ ወርቂ ኣይትጨነቕ። ነዚ ከጸናንዓና ዝተለ ቃል እግዚኣብሔር፣ ቃል እግዚኣብሔር ካብ ወርቂ፣ ኧረ ካብ ጽሩይ ወርቂ፣ ካብ 24 ካራት ይበልጽ። ኣሜን። እግዚኣብሔር ስሙ ይባረኽ። ካብ ኩሉ ይበልጽ ቃል እግዚኣብሔር። ስለዚ ቃል እግዚኣብሔር ንሱ እዩ ስልማትና። ኣይትሰለማ ማለት ኣይኮንኩን፣ ኣንጻር። ስልማት ኣይኮንኩን፣ ዘው ኣብሎ እንተልዩኩን፣ ኣይትጨነቓ ዘይብለይኩም ግን። ኣሰብ ቃል እግዚኣብሔር ንሱ ካብ ጽሩይ ወርቂ፣ ኧረ ካብ ኩሉ ዝሕረ እዩ። ስለዚ ምስ ሃብቲ ኣወዳዲርዎ። ቀጺሉ ኸዓ ምስ መግቢ ኣወዳዲርዎ። ካብ መዓር፣ ኧረ ካብ መዓር ወለላ ይጥዕም። እንታይ ደኣ መዓር ኢሉ? ስጋ ኣይበለን ወይ ካልእ ፍሩታታት ኣይበለን፣ መዓር ኢሉ። ምኽንያቱ መዓር ኤክስፓየርድ ኣይከውንን እዩ። መዓር ኣይበላሾን እዩ። እንተቐመጥካዮ ንኹሉ ሳዕ ክቕመጥ ዝኽእል እዩ። ፍሪጅ እውን ኣየድልዮን እዩ። ኣብ ጎይቢ ድሕሪ ኣቐሚጥካያ ኣብኣ ትጸንሕ። ፍሪጅ ግበረለይ፣ ኣቀባጥረለይ፣ ገለመለ ዝበሃል የለን። ስለዚ that's why ካብ መዓር ይምቅር ኢሉ። ካልእ ስለምንታይ ደኣ መዓር ኢሉ? ወርቂ ኩዒትካ እያ ትመጽእ፣ ወርቂ ጻዕሪ ኣለዋ። መዓር ከ ብትኪ ኢኻ ትረኽባ። ብትኪ፣ ትኪ ኣምጺኻ ፍ ትብሎ ነቲ ንህቢ፣ ንህቢ ሃድን መዓር ትወስድ። ስለዚ ሲምፕል ብቐሊሉ ዝርከብ ነገር ማለት እዩ። ብትኪ ነቲ ንህቢ ኣየብላዕኻዮ፣ ነቲ ንህቢ ኣየስተኻዮ፣ ነቲ ንህቢ ኣይሓለኻዮ፣ ነቲ ንህቢ ኣይጸዓርካሉ፣ ወላ ሓንቲ ነገር ኣይገበርካሉ። ኣብ ጸናዕቲ ኣብ ሓደ ቋቑራ ኸይድካ ግን ትኪ ሒዝካ ኸይድካ፣ ፍ ኢልካ መዓርካ ሒዝካ ትመጽእ። ቃል እግዚኣብሔር ካብ ብዙሕ ከምኡ ኣየድልየካን እዩ። ገንጽል ኣንብብ፣ ክትጸግብ ኢኻ። ብቐሊሉ ዝርከብ ቃል እግዚኣብሔር። መን እሞ፣ መን ተክኒሻን ኣሎ እሞ፣ መን መካኒክ ኣሎ እሞ ዝበሃል ኣይኮነን። ቃል እግዚኣብሔር ካብ መዓር፣ እረ ካብ መዓር ይምቅር። ካልእ ከ መዓር እንታይ እዩ? መዓር ንሰብነትና ዘድልዮ ኩሉ ነገር ኣለዎ። እንተረጎድካ ነቲ ርጉድኻ ባላንስ ዝገብር፣ ደም ብዝሒ ደም ዋሕዲ እንተለካ ባላንስ ዝገብረልካ፣ ቁስሊ ዓቢ መድሃኒታት ገይሮም ክሕውይዎ ዘይከኣሉ መዓር ጌርካ ተሸፊንካዮ ትሓዊ። መዓር ምግቢ እዩ። መዓር ኩሉ ነገር ኣለዎ። መዓር በሊዕካ ሽኮር ኣይሕዘካን እዩ፣ ንሽኮር የልግሰልካ። ስለዚ ካብ መዓር ይምቅር። ቃል እግዚኣብሔር እምበኣር መንፈሳዊ ሽኮር የልግሰልካ፣ መንፈሳዊ ደም ብዝሒ የልግሰልካ፣ መንፈሳዊ ካንሰር የልግሰልካ፣ መንፈሳዊ ኩሉ መንፈሳዊ ዘበለ የልግሰልካ። ልክዕ ከምቲ መዓር። ካብ መዓር፣ ኧረ ካብ መዓር ወለላ ይምቅር። ሃሌሉያ። እዚ ቃል እግዚኣብሔር ጥዑም እዩ። ኣንብቦ፣ ኣንብቦ። ብዘንበብካዮ መጠን ምስኡ ፍቕሪ ይሕዘካ። ዝከረኒ ሓደ እዋን ኣብ ናይሮቢ ኣብቲ መጀመርታ ናብ ጎይታ ዝመጻእኩሉ፣ ትርር ዝበለ ካቶሊክ ስለ ዝነበርኩ ክስል ዝበለ፣ ከመይ ደኣ እዚ፣ ከመይ ደኣ እዚ ኢለ ቃል እግዚኣብሔር ከንብብ ምስ ጀመርኩ ግን ሓደ መዓልቲ ዝከረኒ ሰዓት 8 ናይ ንግሆ ጀሚረ ሰዓት 8 ናይ ምሸት ወዲኤ። The whole day። ምሳሕ የለ፣ ቁርሲ የለ፣ ገለ የለ። ከንብብ፣ ከንብብ፣ ከንብብ። ቃል እግዚኣብሔር መግቢ እዩ። ስሙ ይባረኽ። ስለዚ እንተንቢብካዮ ቃል እግዚኣብሔር ይቕይር እዩ። ብድሕሪኡ እንታይ ኢሉ? ኣብ 11፣ ባርያኻ ብእኡ ተማሂሩ። ብመን? ብቃል እግዚኣብሔር። ዳዊት ግን እንታይ ኢሉ? ባርያኻ። ጉድ ኣሎ ባዕተር። እንታይ ደኣ ባርያኻ ኢሉ? እግዚኣብሔር ምስ ባሮቱ እዩ። ጎይታ ስለ ዝተቐበልካ ጥራሕ ኣይኮነን ባርያ ክትከውን ኣለካ። ኣብ ዘበንና ብዙሕ ትምህርቲ ኣሎ። ብዙሕ፣ ብዙሕ ዓይነት ትምህርቲ ኣሎ። ናይ ዕቤት ትምህርቲ፣ ናይ ከምዚ ትምህርቲ፣ ናይ ከምዚ ትምህርቲ፣ ናይ መሪሕነት ትምህርቲ፣ ናይ ባርነት ትምህርቲ ግን የለን። ዘድልየና ናይ ባርነት ትምህርቲ እዩ። ከመይ ኢልካ ባርያ ትኸውን? ከመይ ኢልካ ርእስኻ ትኽዕል? ባርያ ማለት እንታይ እዩ? ተንቀሳቓሲ ንብረት ማለት እዩ። ጳውሎስ ባርያ ኣምላኽ። ላሕ ኣይተብሉኒ፣ ኣነ ናይ ክርስቶስ እየ። ወዲ ሓፍትኻ ከምዚ ኮይኑ ጓል ሓፍታ ላሕ ኣይተብሉኒ፣ ኣነ ናይ ክርስቶስ እየ። ብዛዕባ ጎይታ ክምስክር ይኽእል እየ፣ ክነግረኩም ይኽእል እየ። ከምዚ ኮይኑ፣ ከምዚ ኮይኑ፣ ኣነ ናይ ክርስቶስ እየ። ጳውሎስ ባርያ ኣምላኽ። ስለዚ ኣሕዋተይ፣ ባሮት ዲኹም ወይስ ጎይቶት? ብዙሓት ጎይቶት ኣለዉ ሎሚ ቤተክርስትያን፣ ብዙሓት። እግዚኣብሔር ከም ወዳኢ ነገሮም ገይሮም ዝሓስብዎ ኣለዉ። ብዙሓት። እግዚኣብሔር ወዳኢ ነገሮም ዝመስሎም ኣለዉ። ገሊኦም ከኣ የሱስ ዓርኮም ዝመስሎም ኣለዉ። Jesus my friend ገለ እንዳበልካ ምዃን። No way። ባርያ ክትከውን እንተዘይክኢልካ የሱስ ዓርክኻ ክኸውን ኣይክእልን እዩ። የሱስ ዓርኪ ባሮት እዩ። ባርያ እንታይ ማለት እዩ? ባርያ ባዶ ምዃን። ክስዕበኒ ዝደሊ እንተሎ ርእሱ ይኽሓድ። በቃ ባርያ ምዃን እምበኣር ርእስኻ ምኽሓድ ማለት እዩ። ርእስኻ ምኽሓድ። ርእሱ ዘይገዝአ ሰብ ንስኻ እንተዘይገዚእካ ኣጋንንቲ ክግዝኡ ኢልካ ኣይትሕሰብ። ብስም የሱስ ክትብል ትኽእል ኢኻ። ስጋዕ ትሰምዕ ጸገም የብሉን ሰይጣን። ርእስኻ እንተዘይገዚእኻ ንእግዚኣብሔር ከኣ ክትግዝኦ ኣይትኽእልን ኢኻ። ስለዚ እዩ ባርያኻ ዝብል ዘሎ ዳዊት። ዳዊት ብሓቂ ባርያ ድዩ? ብሓቂ ባርያ ኣምላኽ። ብሓቂ ባርያ ኣምላኽ። ኣብ ቅድሚ እግዚኣብሔር ድፍእ ዝብል፣ ከርክቦም ዶ ጎይታ? እንታይ ክገብር? ናበይ ክኸይድ? ብሓቂ ባርያ ኣምላኽ። እግዚኣብሔር ባሮት እዩ ዝደሊ ዘሎ። ኣቱም ባሮት እግዚኣብሔር ኣይትፍርሑ ዝብል ቃል ኣሎ። ስለዚ ኣሕዋተይ፣ ካብ ነብስና ንውፃእ እሞ ናብ ባርነት ንእቶ። ናብ ባርነት ንእቶ። እቶም ደረፍቲ እኳ ንሃገረይ፣ ንሃገረይ ንዓኺ ኢሎም ደሪፎም ኣለዉ። ንኣምላኸይ፣ ንኣምላኸይ ንዓኻ ዘየብለና ነገር እንታይ እዩ? ስለዚ ንኣምላኽና ባርያኻ ብኡ ተማሂሩ ኢሉ። ከመይ ገይሩ ተማሂሩ? ኣንቢቡ፣ ኣጽኒዑ፣ ኣስተንቲኑ። ቀጺሉ ብምሕላው ዓቢ ዓስቢ፣ ዓቢ ካሕሳ ኣሎ ኢሉ። እዛ ብምሕላው ትብል ቃልካ ብምሕላው ዓቢ ካሕሳ ኣሎ ኢሉ። እታ ካሕሳ ትብል ጽቡቕ ትርጉም ኣይተቐመጠታን። እዛ ካሕሳ ትብል ልክዕ ንሳ እታ ቃል፣ እታ ናይ እብራይስጥ ቃል ልክዕ ንሳ ኣብ መዝሙር 40:15 እሰይ እሰይ ኢሎም ተርጒሞምልና ኣለዉ። ካሕሳ ኣብ ትግርኛ ኸዓ ዋጋ ዓመፅ እዩ። ሓቀይ ደ? ካሕሳ ዋጋ ዓመፅ እዩ። ቃል እግዚኣብሔር ግን ዋጋ ዓመፅ ኣይኮነን። ስለዚ ቃልካ ብምሕላው ዓቢ ረብሓ ኣለዎ። ቃልካ ብምሕላው ዓቢ መኽሰብ ኣለዎ። ካሕሳ ኣይኮነን፣ መኽሰብ ኣለዎ። ቃል ኣምላኽ ኣይኮንኩን ዝእርም ዘለኹ፣ ግን መጀመርታ ዝተጻሕፈ ብእብራይስጥ እምበር ብትግርኛ ኣይኮነን። ስለዚ እታ ቃል ኣብታ ናይ እብራይስጥ ክንሪኣ ከለና ከምኡ እያ ትብል፣ ኣሰይ ኣሰይ እያ ትብል፣ ሓንቲ እያ እታ ቃል። ስለዚ ቃልካ ብምሕላው ዓቢ ረብሓ ኣለዎ። ቃልካ ብምሕላው ዓቢ መኽሰብ ኣለዎ። ቃልካ ብምሕላው ዓቢ እቶት ኣለዎ። እግዚኣብሔር ስሙ ይባረኽ። ስለዚ ቃል እግዚኣብሔር ክትሕሉ ከለኻ ረብሓ ኣለካ፣ መኽሰብ ኣለካ፣ ናይ ዘለኣለም ህይወት ኣሎ። ዓርኪ ኣምላኽ ትኸውን። ጎይታ ምሳኻ ይሰርሕ፣ ጎይታ ብኣኻ ይሰርሕ። ስሙ ይባረኽ። ቃልካ ብምሕላው። ድሕሪኡ ቀጺሉ ጌጋታቱ ዝፈልጥ መን እዩ? ኣብ ሕቶ ኣትዩ። ጌጋታቱ ዝፈልጥ እቲ ንቃል ኣምላኽ ዘንብብ። ጌጋታቱ ዝፈልጥ እቲ ንቃል ኣምላኽ ለይትን መዓልትን ዘስተንትን ሰብ፣ ንሱ እዩ ጌጋታቱ ዝፈልጥ። ምኽንያቱ ቃል ኣምላኽ ክተንብብ ከለኻ ቃል ኣምላኽ ክነግረካ እዩ። እዚኣ ጎዲላትካ፣ እዚኣ ጎዲላትካ፣ እዚኣ ጎዲላትካ፣ እዚኣ ጎዲላትካ ክብለካ እዩ። ቃል ኣምላኽ ዘይተንብብ ተኾንካ ግን ብምንታይ ክትውቀስ? ብምንታይ ክትምለስ? ይመልሳ ዝብል እኮ ርኢና ኢና። ስለዚ ጌጋታቱ ዝፈልጥ መን እዩ? እቲ ንቃል ኣምላኹ ለይትን መዓልትን ዘስተንትን። መዝሙር 1 እውን እንታይ እያ ትብል? እቲ ንሕጉ ለይትን መዓልትን ዝምርምሮ ሰብ ንሱ ብፁዕ እዩ። ከምታ ኣብ ወሓዚ ገምገም እተተኽለት ቆጽላ ዘይረግፍ ኦም ይኸውን። በብእዋኑ ፍሬኣ ትህብ፣ ከምኣ ይኸውን። ዝገብሮ ኩሉ ኸዓ ይሰልጦ ይብል። ስለዚ እቲ ንቓሉ ለይትን መዓልትን ዝሕሉ ሰብ ብምሕላው ቃልካ ዓቢ ረብሓ ኣለዎ። ብድሕሪኡ ካብቲ ዝተሰወረኒ ኣንጽሃኒ። ዓባይ ጸሎት እያ። ሓጢኣት ብንስሓ እምበር ብንውሒ ግዜ ኣይድምሰስን። ሓጢኣት ብምንሳሕ እምበር ዓመታት ስለ ዝወሰደ ኣይድምሰስን። ኣብ ልበይ ቂም እንተ ደኣ ሃልዩኒ፣ ቀደም ተምሃራይ ከለኹ መምህር ዝበደለኒ ደስኪሉ እዩ ዘሎ እምበር፣ ነቲ መምህር ብገለ እንተርእየዮ ክብል ክጅምር እየ። ነዚ ክንስሕ ኣለኒ። ነዚ እዩ ዝተሰወረኒ ዝብለና ዘሎ። ብዙሕ ኣሎ ውሽጥና። ሓደ እዋን ሓንቲ ሰብ ኣብ ናይሮቢ ኣብ ሓዳር ጸሎት ነይርና። ሽዑ እንዳጸለና ከለና እስከ ብንስሓ ይቕረ እንዳበልና ንጸሊ እብል ነይረ። ሽዑ ምጽእ ኢላ ከመይ ገይረ እየ ኣፍ ልበይ ስጋዕ ደም ቲፍቲፍ ዝብል ኣንፋሕኹ ኢሎምስ ከመይ ገይረ እየ ነዚኣቶም ዝገድፈሎም ኢላትኒ። ኦኬ ደሓን ሕጂ ጸልዩ ኮፍ በሊ ጥራሕ ስቕ ኢልኪ ስምዕና ኢለያ። ምስ ወዳእና ብድሕሪኡ ግን እሞ ካልእ መገዲ የለን። ከምቲ ንሕና በደሎም ዝሓደግናሎም በደልና ሕደገልና እያ ትብል። ስለዚ በደሎም እንድሕር ዘይሓደግክሎም በደልካ ክሕደገልኪ ይክእልን እዩ። እስከ ሓንሳብ ንጸሊ። ምስ ጸለና፣ ምስ ጸለና፣ ምስ ጸለና፣ ብድሕሪኡ ግን እግዚኣብሔር ፈቲሕዋ፣ ተፈቲሓ፣ እግዚኣብሔር ስሙ ይባረኽ። ስለዚ ዝተሰወረ ሓጢኣት ግን ማይ ምስ ረኸበ ዝበቁል፣ ነቲ ሰብ ክትሪኦ ከለኻ ዝወጽእ፣ እቲ ሰብ ክዝከር ከሎ ዝወጽእ ዝተሰወረ ሓጢኣት፣ ካብዚ ሓጢኣት እዚ ኣንጽሃኒ ኢልዎ። ልክዕ ካብ ዳዊት እውን ዝተሰወረት ሓጢኣት ነይራ እያ። ንኡርያ ሰብኣይ ባትሴባ ከም ዝቐተሎ፣ እቲ ሓጢኣት ተሰዊራ ነይራ እያ። ካብ ሰብ ሰዊርዋ ስለ ዝነበረ፣ ካብ እግዚኣብሔር ዝተሰወረት መሲልዎ። እግዚኣብሔር ኣይርስዕን እዩ ዝበልኩኹም ነዚ። ዝተሰወረት መሲልዎ። ደሓር ግን ነቢ ምስ መጸ፣ እታ ተሰዊራ ዝነበረት ሓጢኣት ወጺኣ። ኦ፣ ኣብ ኣምላኽ ኢሉ ሓሸኒ። ስለዚ ካብ ዝተሰወረኒ ሓጢኣት ኣንጽሃኒ። ዓቢ ጥበብ ኣሕዋተይ፣ ዓቢ ልቦና እዩ። ዝተሰወረ ሓጢኣት ኣብ ውሽጥና ዝተቐመጠ፣ ኣብ ውሽጥና ድሕሪት ፋይል ዝሓዘ ነገራት ክህሉ ይከኣል እዩ። ኣብ ኣገልግሎት ዝተበደልናዮ፣ ኣብ ስደት ዝተበደልናዮ፣ ብናይ ኬንያ ፖሊስ ዝተበደልናዮ፣ ብናይ ሱዳን ፖሊስ ዝተበደልናዮ፣ ኣብ እስር ቤት ኣእትዮምኒ ኣለዉ። ዝተበደልናዮ ነገራት ኣሎ። ኣሎ። እዚ ነገር እዚ እግዚኣብሔር ካባይ ኣልግሶ እባርኾም ኣለኹ ክትብል ተዘይክኢልካ፣ ኩሉ ግዜ ዝሕንኩለካ ነገር ኣሎ። ነዚ እንታይ ኢሉ? ካብ ዝተሰወረኒ ሓጢኣት ኣንጽሃኒ። 13፣ ንባርያኻ ካብ ትዕቢት ሓልዎ፣ ካልኣይ ግዜ ባርያኻ ይብል ኣሎ። ስለዚ ክልተ ግዜ እንድሕር ተጻሒፉ፣ ብርግጽ ዳዊት ባርያ ኣምላኽ እዩ። ንሕና ኸኣ ኣነ ባርያ ኣምላኽ እየ ክንብል ኣለና። ንምባል ዘይኮነሲ ብምዃን። ክርስትና ብምባል ኣይኮነን ኣሕዋተይ፣ ክርስትና ብምዃን እዩ። ብምዃን እዩ። ኮይንካ ኢኻ ክርስትያን ትኸውን እምበር ኢልካ ኣይኮነን። ኣነ ወዲ ኣምላኽ እየ። ወዲ ኣምላኽ ዲኻ ኣይኮንካንሲ ኣርእየና። ከም ወዲ ኣምላኽ ተመላለስ። ብምዃን ክርስትና ብምባል ኣይኮነን ኣሕዋተይ። ኣውጅ ዝበሃል ኣሎ። እወ ክንእውጅ ጽቡቕ እዩ፣ ግን ኣበይ ኮንካ ትእውጅ? ሰይጣን ህይወትካ እምበር ድምጽኻ ኣይፈርሕን እዩ። ኣይፈርሕን እዩ። ሰይጣን ህይወትካ እምበር ድምጽኻ ኣይፈርሕን እዩ። ሓደ እዋን እስራኤላውያን ታቦት ምስ መጸ፣ ምድሪ ስጋብ ተንደቕድቕ እልልልልል ኢሎም። እንታይ ግን እቲ ቃል ኣምላኽ እግዚኣብሔር ግን ምስኦም ኣይነበረን። እንታይ ማለት እዩ? እግዚኣብሔር ህይወት እዩ እምበር ታቦት ሓሊፉ ኢሉ ኣይኮነን ዘርክበካ። እንታይ ትመስል ህይወትካ? እንታይ ትመስል? ብሓቂ ምስ እግዚኣብሔር እንድሕር ደኣ ጥዑይ ርክብ እንተሃልዩና፣ ብኢየሱስ ስም ክንብል ኣየድልን እዩ። ምጻእ ጎይታ ኢየሱስ ክርስቶስ ህይወት ስም ካብ መን ዝተላዕለ? ካብቲ ዓቢ ጀነራል። ካብቲ ዓቢ ጀነራል። መን ከም ዘሎ ኣባኻ ይፈልጥ እዩ ሰይጣን፣ ኣጸቢቑ ይፈልጥ። ኣጸቢቑ ይፈልጥ። ስለዚ ህይወት ባርያ ዝብል ማለት ካብ ትዕቢት ሓልዎ ኢሉ። ትዕቢት ጥራይ ዶ ሓጢኣት ደኣ? ተኾይኑ ካብ ዝሙት፣ ካብ ስርቂ፣ ካብ ምትላል፣ ካብ ቅትለት ዘይበለ፣ ካብ ትዕቢት ሓልዎ። ንምንታይ ካብ ትዕቢት? ንምንታይ ደኣ ትዕቢት ጥራሕ ተመሪጻ? ሓጢኣት ኣብ ሰለስተ ይምቀል። ሓጢኣት ኣብ ሰለስተ ይምቀል። ንእሽቶ ሓጢኣት ዓቢ ሓጢኣት ኣይኮንኩን ዝብል ዘለኹ። ሓጢኣት ግን ኣብ ሰለስተ ይኽፈል። መጀመርታ ናይ ግብሪ ሓጢኣት ኣሎ። ናይ ግብሪ ሓጢኣት ማለት እንታይ እዩ? ቅትለት፣ ባእሲ፣ ዝሙት፣ እዚታት እዩ ናይ ግብሪ ሓጢኣት። ብግብሪ ትገብሮ ማለት እዩ። ነዚ ሓጢኣት እዚ ዝሕግዘካ ብዙሕ እዩ፣ ክትምለስ ዝሕግዘካ። ብዓብዩ መንግስቲ፣ ድሕሪ ሰብ ቀቲልካ መንግስቲ ባዕሉ ክተሓዘካ እዩ። ስለዚ እቲ መንግስቲ ባዕሉስ ሓጢኣተኛ ይብለካ ኣሎ ማለት እዩ። እንደገና ቤተሰብ፣ ናይቲ ዝሞተ ቤተሰብ፣ ቤተክርስትያን እውን፣ ከመይ ኢልካ ሰብ ትቐትል? ኣሁን ክዓግዝ ዘይትብል። ናይ ግብሪ ሓጢኣት ክፍጸም ከሎ ደገፍቲ ትረክብ ኢኻ። ሓጢኣተኛ ከም ዝኾንካሲ ዝምስክሩ ትረክብ ኢኻ። ተጋጊኻ ዝብሉ ትረክብ ኢኻ። እዚ እቲ ቀዳማይ ናይ ግብሪ ሓጢኣት። ካልኣይ ናይ ሓሳብ ሓጢኣት እዩ። ነዚ ሓጢኣት እዚ ቁሩብ ዝድግፉኻ ትረክብ ኢኻ፣ ብዙሓት ኣይኮኑን። ናይ ሓሳብ ሓጢኣት ከኣ ሓሜት፣ ቂም፣ ጽልኢ ኣብ ውሽጥኻ ተቐምጦ ነገር ማለት እዩ። ነዚ ከኣ ሰባት እንድሕር ሰላም ክትብል ዘይረኣዩኻ፣ እንታይ ደኣ ሰላም ኣይተባሃልኩምን? እንታይ ኣጋጢሙኩም? ጃኻ ስቕ ኢሉ እዩ። ኖ፣ ኖ፣ ዘይኮነ ንዓባ፣ ንዓ ተዓረቕ። ድሕሪ ይቕረ ዘይልካሉ እግዚኣብሔር ከኣ ይቕረ ይብለልካ እዩ ኢልካ ክትመልሶ ትኽእል። ተዘይፈሊጡ ግን ኢሉ እውን ክሓልፍ ይኽእል እዩ። ከምዛ ሰላምታ ናይ ካናዳ ማለት እዩ። ኩልኻ ወይ ዕጸዎ ወይ ሰሓቕ። እንታይ እዩ? ናይ ሓሳብ ሓጢኣት። ሳልሳይ ናይ ባህሪ ሓጢኣት ይበሃል። እዚ ናይ ባህሪ ሓጢኣት እዚ እቲ ክፉእ ሓጢኣት እዩ። ሓደ ካብኡ ትዕቢት እዩ። ናይ ባህሪ ሓጢኣት ትዕቢት እዩ። ነዚ ናይ ባህሪ ሓጢኣት እዚ ዝድግፉኻ ውሑዳት እዮም። ምኽንያቱ በጠጥ ትብል፣ ንሕና ከምዚኦም ኣስገና ክላ እንዳበልካ ትኸይድ ትዕቢት። ነዚ እዩ ዳዊት ካብ ትዕቢት ኣናግፈኒ ዝብሎ ዘሎ። ባርያኻ ካብ ትዕቢት ሓልዎ ዝብል ዘሎ። እንደገና መጽሓፍ ቅዱስና እንተሪእና ከዓ እንታይ እዩ ዝብል? እግዚኣብሔር ንመን ይመዓቶም እዩ ዝብል? ንዕቡያት ይመዓቶም። ዳዊት ፈልጣ ነይሩ እዚኣ። ከይተጻሕፈት ከላ ብያዕቆብ ዳዊት ፈልጣ ነይሩ። ካብ መዓትካ ኣድሕነኒ፣ ስለዚ ካብ ትዕቢት ኣናግፈኒ። ንምንታይ? ዕቡይ እንተኾይኑ ሰብ፣ ነግረኩም፣ ዕቡይ እንተኾይኑ ሰብ ክመሃር ኣይክእልን እዩ፣ ዕቡይ እዩ። ክዓቢ ኣይክእልን እዩ፣ ዕቡይ እዩ። ክልምን እውን ኣይክእልን እዩ፣ ዕቡይ እዩ። ዕቡይ እንተኾይኑ ሰብ ክንሳሕ እውን ኣይክእልን እዩ፣ ዕቡይ እዩ። ዕቡይ እንድሕር ኮንካ ዋላ ሓንቲ የብልካን፣ በቃ ትዕቢትካ በጠጥካ ትብል። ስለዚ ዳዊት እንታይ ኢሉ? ካብ ትዕቢት፣ ባርያኻ ካብ ትዕቢት ሓልዎ። እግዚኣብሔር ይሕሉ ኣሕዋተይ። ትዕቢት ከይተረዳእካ ዝመጸካ እዩ። ትዕቢት ከም ዘለካ እውን ገለ ግዜ ይርዳእካን እዩ፣ ኣይርዳእካን ግን ይወጽእ፣ ይወጽእ። ብድሕሪ ካብ ትዕቢት ሓልዎ ምስ በለ ኣብ ልዕለይ ከይስልጥን እውን ዕገቶ ኢሉ። ሓልዎ ጥራሕ ኣይኮነን፣ ኣብ ልዕለይ ከዓ ክስልጥን ኣይትግደፎ እግዚኣብሔር። ማለት እንታይ ማለት እዩ? ካብ ሱሩ መንቁስካ ጉሓፎ። ሓጢኣትና እግዚኣብሔር ይመንቁሶ። ስለዚ ኣብ ልዕለይ ከይስልጥን እውን ዕገቶ ምስ በለ ሽዑ ምሉእ ክኸውን ካብ ዓብዪ ኣበሳ ከዓ ክነጽህ። ዋው! ካብ ትዕቢት ሓራ ምስ ወጻእኻ፣ ትዕቢት ኣብ ልዕሌኻ ምንጋስ ምስ ገደፎ፣ ሽዑ ኢኻ ናብ ምልኣት ትበጽሕ። እንታይ ማለት እዩ እምበኣር? ምስ ሓጢኣትካ ከለኻሲ ናብ ምልኣት ክብጻሕ ኣይከኣልን እዩ። ናብ ጽድቂ ከይኣተኻ፣ ናብ ቅድስና ከይኣተኻሲ ናብ ምልኣት ክብጻሕ ኣይከኣልን እዩ። ክትዝምር ትኽእል ኢኻ፣ ክትሰብኽ ትኽእል ኢኻ፣ ክትምስክር ትኽእል ኢኻ፣ ብዙሕ ነገር ክትገብር ትኽእል ኢኻ። ናብ ምልኣት ግን ክትኣቱ ኣይትኽእልን ኢኻ። ስለዚ ሓጢኣት እግዚኣብሔር ኣዝዩ ዝጽየፎ ነገር እዩ። ሓጢኣት ከኣ ንዓና ገጽ እግዚኣብሔር ከይንርኢ ዝኽልክለና እዩ። ስለዚ ሽዑ ምሉእ ክኸውን እየ፣ ካብ ዓቢ ኣበሳ ኸኣ ክነጽህ እየ። ዕቡይ እንተዘይኮንካ ይቕረ ንምባል ቀሊል ስለ ዝኾነ ናብ ኣበሳ ኣይትበጽሕን። ዕቡይ እንተዘይኮንካ ሶሪ ክትብል ኣይጽግመካን እዩ። ዕቡይ እንተዘይኮንካ ከድካ ምስ ሰብ ክትዛረብ ኣይጽግመካን እዩ። ክትረዳዳእ ኣይጽግመካን እዩ። ስለዚ ኣብ ዓቢ ኣበሳ ከይበጻሕካ ከለኻ ጉዳይካ ትፈትሕ። ጉዳይካ ትፈትሕ። ልብኻ ቅልጽምካ እንተገይርካዮ ግን ሽዑ ምሉእ ክኸውን እየ፣ ካብ ዓቢ ኣበሳ ክነጽህ እየ። ወእግዚኣብሔር ከውሐይ ምድሓነይ፣ ቃላት ኣፈይን ሓሳባት ልበይን ኣብ ቅድሜኻ ብሩክ ይኹን። እግዚኣብሔር ስሙ ይባረኽ። እግዚኣብሔር ከውሒ፣ እግዚኣብሔር ከውሒ። ከውሒ ማለት እምኒ ማለት ኣይኮነን። ከውሒ ዝተነጸፈ ዓቢ ነገር እዩ። ኣይነቕ ኣይብልን እዩ። ኣብዚ ዓዲ ምስ መጻና ወላ ነታ ንእሽተይ ጸጸር እዮም ሮክ ዝብልዋ። ሮክ፣ ኩላ እያ ሮክ። እታ ሮክ ትበሃል ግን እቲ ከውሒ ዝተነጸፈ፣ ዘይነቓነቕ፣ ዘይንደል፣ ዘይስበር። እግዚኣብሔር ከኣ ጽኑዕ እዩ። እግዚኣብሔር ይመስገን፣ ጽኑዕ ዕርዲ እዩ። ልክዕ ከም ከውሒ ጽኑዕ እዩ። እሱ ጥራሕ ኣይኮነን፣ እግዚኣብሔር ከኣ መድሓኒ እዩ። ጎይታ ይመስገን። ድሕሪኡ መወዳእታ ቃላት ኣፈይን ሓሳባት ልበይን ኣብ ቅድሜኻ ብሩክ ይኹን። ጥዑም ዘረባ ክትዛረብ ትኽእል ኢኻ። ጽቡቕ ዘረባ ክትዛረብ ትኽእል ኢኻ። ናይ ብሓቂ ንፉዕ መዳራይ ክትከውን ትኽእል ኢኻ። እግዚኣብሔር ከ እንታይ ይብለካ? ሰባት ከጣቕዑልካ ይኽእሉ እዮም። ዋው ክብሉኻ ይኽእሉ እዮም። ከማኻ የለን ክብሉኻ ይኽእሉ እዮም። እግዚኣብሔር ከ እንታይ ይብል? ሰብ ዝብሎ ዘይኮነ እግዚኣብሔር ዝብሎ ምስኡ ተጸጊዑ ዝነብር። ኣስዋይ ዳዊት ቃላት ኣፈይን ሓሳብ ልበይን ኣብ ቅድሜኻ ብሩክ ይኹን ዝበለ። ንጸሊ። ቃላት ኣፈይን ሓሳብ ሰባት ልበይ ኣብ ቅድሜኻ በዚኣ ዝገልጸ ቃላት ኣፈይ ሓሳባት ልበይ ኣብ ቅድሜኻ። እስከ ንርእስና ንፈትሽ ኣሕዋተይ፣ ንፈትሻ እስከ ነዛ ውሽጥና። ጥዑም መዝሙር ክንዝምር ንኽእል ኢና። እግዚኣብሔር ከ ብዛዕባ መዝሙርና እንታይ ይብል? ቃላት ኣፈይ ሓሳባት ልበይ ኣብ ቅድሜኻ ብሩክ ይኹን። ንሕልና ሕልና ንሓስቦ ሓሳብ እግዚኣብሔር ዘይሰምዖ እንተኾይኑ ምላሽ ኣሕዋተይ፣ ብዙሕ ጽቡቕ ዝኾነ ሓሳብ ኣሎ፣ ናይ እግዚኣብሔር ሓሳብ ግን ዘይብሉ፣ እግዚኣብሔር ግን ዘይሰምሮ፣ እግዚኣብሔር ግን ዘይሪኦ፣ ዝንዕቆ እግዚኣብሔር ኣሎ። ዳዊት ግን ኩሉ ምስ በለ፣ ቃላት ኣፈይ ሓሳባት ልበይ ኣብ ቅድሜኻ ብሩክ ይኹን። ኩላትና እስከ ተሲእና ንጸሊ። ኩላትና ተሲእና ንጸሊ። ኢድኩም ኣልዒልኩም ቃላት ኣፈይ ኣብ ቅድሜኻ ብሩክ ይኹን በልዎ ንኣምላኽ። ሓሳብ ልበይ ኣብ ቅድሜኻ ብሩክ ይኹን በልዎ ንኣምላኽ። በሉ ኣሕዋተይ፣ ስለ ዝሓሰብና ኣይኮነን፣ እግዚኣብሔር ዝውህቦ ሓሳብ እንተሓሰብና እዩ። ስለ ዝተዛረብና ኣይኮነን፣ እግዚኣብሔር ዝቕበሎ ዘረባ እንተተዛረብና እዩ። ስለዚ ቃላት ኣፈይ ሓሳብ ልበይ ኣብ ቅድሜኻ ብሩክ ይኹን። ጸሊ፣ ንጸሊ ኩልና ኣሕዋተይ፣ ንጸሊ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። ንጸሊ። ቃላት ኣፈይ ሓሳባት ልበይ ኣብ ቅድሜኻ ብሩክ ይኹን። እግዚኣብሔር ኣቦ ኣብ ቅድሜኻ ብሩክ ይኹን። እግዚኣብሔር ኣምላኽ መዝሙርና ኣብ ቅድሜኻ ብሩክ ይኹን። እግዚኣብሔር ሓሳብና ኣብ ቅድሜኻ ብሩክ ይኹን። እግዚኣብሔር ዕላልና ኣብ ቅድሜኻ ብሩክ ይኹን። እግዚኣብሔር ኣገልግሎትና ኣብ ቅድሜኻ ብሩክ ይኹን። እግዚኣብሔር ኣካይዳና ኣብ ቅድሜኻ ብሩክ ይኹን። እግዚኣብሔር ኦ እግዚኣብሔር ኣኼባታትና ኣብ ቅድሜኻ ብሩክ ይኹን። ጸሎትና ኣብ ቅድሜኻ ብሩክ ይኹን። ህይወትና ኣብ ቅድሜኻ ብሩክ ይኹን። እግዚኣብሔር ጸሊ ኣሕዋተይ፣ ጸሊ፣ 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 ጸሊ። ሓሳብ ልበይ ቃላት ኣፈይ ኣብ ቅድሜኻ ብሩክ ይኹን። ኦ ሃሌሉያ። ጽባሕ ንግሆ ኣብ ቅድሚ ጎይታ ዘኽብር ሓሳብ፣ ጽባሕ ንግሆ ኣብ ቅድሚ ጎይታ ናእዳ ዘውህብ ሓሳብ፣ ጽባሕ ንግሆ ኣብ ቅድሚ ጎይታ እሙን ባርያ ዘብል ሓሳብ ንሓስብ፣ ንጸሊ ኣሕዋተይ፣ ንጸሊ። ዳዊት ይልምን እዩ ነይሩ መወዳእታ። እቲ ኩሉ ምስ በለ ዳዊት ናብ ምልማን ይኣትዩ። ሓሳብ ልበይ ኣብ ቅድሜኻ ብሩክ ይኹን እግዚኣብሔር። ቃላት ኣፈይ ኣብ ቅድሜኻ ብሩክ ይኹን እግዚኣብሔር። ዘይጠቅም ዘረባ፣ ክንደይ ዘይጠቅም ዘረባ ኣሕዋተይ። ቃል እግዚኣብሔር ንኹሉ ዘይጠቅም ዘረባ ጸብጻብ ክትብሉ ኢኹም ኢሉ ኣሎ። ሕጂ ግን ጥዑይ ዘረባ ክንዛረብ፣ ቋንቋና ክልወጥ፣ ዝተለወጠ ቋንቋ ክንዛረብ፣ ናይ በረኸት ቋንቋ ክንዛረብ። ኦ ሃሌሉያ! ናይ ዓወት ቃል ክነውጽእ ኣሕዋተይ፣ ስንፍና ዘበለ ካብ ውሽጥና ክወጽእ፣ ኣብ ቅድሚ እግዚኣብሔር ክንቀርብ፣ እግዚኣብሔር ሓቂ እዩ ክንብል፣ እግዚኣብሔር ህያው እዩ ክንብል፣ እግዚኣብሔር እሙን እዩ ክንብል። ሃሌሉያ! ጸልዩ፣ ጸልዩ ኣሕዋተይ፣ ጸልዩ፣ ጸልዩ፣ ጸልዩ። ምንም ዝረኣይ የለን፣ ምንም ዝኸውን የለን። ጸልዩ። እንተ ጸሊና ክንረክብ ኢና መልሲ። እንተ ጸሊና መልሲ ኣሎ። እንተ ጸሊና መልሲ ኣሎ። እግዚኣብሔር ስሙ ይባረክ። ጸልዩ፣ ጸልዩ፣ ጸልዩ ኣሕዋተይ። ቃላት